ሳሕቲ ኣይነፍሒ። ረኣየ በለ ተኾይኑ መፍትሒ፣ ገባብ ኮይኑ መፍትሒ። ሕቖ ከውሒ ኣባ ጎብየ ልብዕ ርዩ ኲናት ኣዕበየ። ጠፊእዎ ኣይኮነን በየን ከም ዝጉየ፣ ልብዕ ርዩ ኲናት ኣዕበየ። ኮሪዕካ ተኹርዕ ወዲ ሳዋ፣ እታ መርዛም ጥይትካ ረኽብዋ። ጀንቱራኻስ ሕጂ ይፍለጥዋ። ጀንቱራኻስ ሕጂ ይፍለጥዋ። ኣይተናሕስየሎም ይስጎብዋ፣ ኣይተናሕስየሎም ይስጎብዋ፣ ኣይተናሕስየሎም ወይ ይስጎብዋ። ማይዶ ጸባ ኣብሎም ፍለጦም። ፈኸራ እምበር ቁም ነገር ዘይብሎም፣ ፈኸራ እምበር ቁም ነገር ዘይብሎም። ስዩም ክሳብ ዝብሉ እቶም ጎይተቶም፣ ስዩም ክሳብ ዝብሉ እቶም ጎይተቶም። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻስ ቅንብር፣ ንስኻ ዘይብሉስ ኣይንበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ጉራ ሳሕቢ፣ ኣይነፍሒ። ረኣዮ በለ፣ እንተኾይኑ መፍትሒ፣ ገባብ ኮይኑ መፍትሒ። ሕቖ ከውሒ ኣባ ጎብየ ልብዕ እዩ ኲናት ዓበየ። ጠፊእዎ ኣይኮነን በየን ከም ዝጉየ፣ ልብዕ እዩ ኲናት ዓበየ። ሽርክነት፣ ሽርሒ ጉርሒ፣ ጉራ ሳሕቲ ኣይነፍሒ። ረኣየ በለ ተኾይኑ መፍትሒ፣ ገባብ ኮይኑ መፍትሒ። ሕቖ ከውሒ ኣባ ጎብየ ልብዕ እዩ። ጠፊእዎ ኣይኮነን በየን ከም ዝጉየ፣ ልብዕ እዩ። ኮሪዕካ ተኹርዕ ወዲ ሳዋ፣ እታ መርዛም ጥይትካ ረኽብዋ። ጀንቱራኻስ ሕጂ ይፍለጥዋ፣ ጀንቱራኻስ ሕጂ ይፍለጥዋ። ኣይተናሕስየሎም ይስጎብዋ፣ ኣይተናሕስየሎም ይስጎብዋ፣ ኣይተናሕስየሎም ወይ ይስጎብዋ። ማይዶ ጸባ ኣብሎም ፍለጦም። ፈኸራ እምበር ቁም ነገር ዘይብሎም፣ ፈኸራ እምበር ቁም ነገር ዘይብሎም። ስዩም ክሳብ ዝብሉ እቶም ጎይተቶም፣ ስዩም ክሳብ ዝብሉ እቶም ጎይተቶም። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻስ ቅንብር፣ ሕጉስ ኣይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ጉራ ካሕዲ፣ ኣይነፍሒ። ረኣየ በለ፣ እንተኾይኑ መፍትሒ፣ ዝገባብ ሕቖ ከውሒ ኣባ ጎብየ ልቢ ዕብዩ ያተዓበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ ያተዓበየ። ኲናት ኣየፍርሖን መምህር ኲናት ስሑል ብቐደሙ ካብ ቀዳሞት ሰላም ይጠሚቱ ኣዛሚዱ እምበር እንተፍሊጡ ፍሉጥ ዓዱ ተሓዝ የብሉን እንተቢሉ፣ ተሓዝ የብሉን እንተቢሉ። ገምገም ዓሊት ናይ ዛላምበሳ ተረተር ባድመ ሰፈር ዋርሳ ጎልጎል ባዳ ስገር ንጾረና ኣይተቕርቦም ይቆዘፉ ጌና። ወሎም እወ ኣይተቕርቦም ይቆዘፉ ጌና፣ ኣይተቕርቦም ይቆዘፉ ጌና። ሽርክነት፣ ሽርሒ ጉርሒ፣ ጉራ ጋህዲ፣ ኣይነፍሒ። ረኣየ በለ፣ ተኾይኑ መፍትሒ፣ ገባብ። ሕቖ ከውሒ፣ ኣባ ጎብየ። ጠፊእዎ ኣይኮነን በየን ከም ዝጉየ ልበዕብዩ። ካንዲዮም ረሲዖሞ ትዕጥቅኻ ካንዲዮም ገዲዮሞ ትዕርድኻ ካንዲዮም ረሲዖሞ ሽራራኻ ኣየበልዎም ይፍለጡኻ፣ ኣየበልዎም ይፍለጡኻ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋን ሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ከመይ ኣምሲኹም፣ ከመይ ቀኒኹም፣ ከመይ ውዒልኩም? ሕራይ ሕጂ እውን ደጊመ ከምቲ ኩሉ ግዜ ሰላም ከም ትብሉና ኣይጠራጠርን። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዚ ኣብዛ ኣርእስቲ ፖስት ኢለ ዘለኹ ክደግመልኩም እየ ነቶም ምናልባት ደይረኣኹሞ። ናይ ሎሚ ምሸት ኣርእስትና እንታይ እዩ ድብል? ናይ ዘመንና ሓያላን፣ ናይ ዘመንና ሓያላን ምዕራባውያን፣ ናይ ዘመንና ሓያላን ምዕራባውያን ይቐትሉኻ እሞ ክገንዙኻ ኸኣ ይመጹ። ተረዲኣትኩም ኣላ ድያ? ይቐትሉኻ እሞ ክገንዙኻ ኸኣ ይመጹ። ክገንዘካ ድመጽእ እንታይ እዩ? ፈታዊኻ እዩ። ከምኡ ኢና ንፈልጥ ሓቀይ? ባዕላቶም ይቐትሉኻ እሞ ክገንዙኻ ኸኣ ይመጹ። ምናልባት እዚ እንታይ ይበሃል ብትግርኛ? እቶም ቀንዲ ቀተልትኻ፣ እቶም ቀንዲ ጸላእትኻ፣ በቲ ሓደ እንታይ ክኾኑ ይመስሉ? ጻድቃን ክመስሉኻ ክገንዙኻ ይመጹ ማለት እዩ። ምናልባት እዚ ንምንታይ ኢና ነዚ ናይ ሎሚ ምሸት ኣርእስትና ኣብዚ ኣድሂብኩም ሃይ ክትብሉኒ ትኽእሉ ኢኹም። ከም ትወትሩ እቲ ቀዳምነት ንዓኹም ክበኩም እደሊ እየ። እንተጀሚረ ግን ከምዛ ናይ ቀደም ሕግና እያ ትቕጽል ማለት እዩ። እዚ ሽርሕን ጉርሕን ምዕራባውያን ነስተብዕለሉ እንተለና፣ ብፍላይ ዕብዳን ዩኤስኤን መራሕታን ኣበይ ገጾም እዮም ዝኸዱ ዘለዉ? እንታይ እዮም ዝገብሩ ዘለዉ? እንታይ እዩ ኸ ዕላምኦም? ዕላማታት ምዕራባውያን ከ ብግቡእ ንሕና ኤርትራውያን ተረዲእና ኣሎ ድዩ? ተተረዲእና ኸ እንታይ ክንከውን እዩ ዝግባኣና? ካብ መዓስ ኸ ተረዲእና? ምዕራባውያን ንዓና እንታይ እዮም? ፈተውትና ድዮም ጸላእትና? ምዕራባውያን ዝደልይዎ ዘለዉ ኸ እንታይ እዩ? ሕጂ ነዝን ወዲ ከምዝን ንሎሚ ምሸት ኣብዘን ዘለዋና ግዜ ኣርእስቲ ኢና ክንፍትኖ በርከ ንክንገልጾ ግዜ የብልናን፣ ዓቕምታት እውን ክውሕድ ይኽእል እዩ ማለት እዩ። ምናልባት እዚ ዕብዳንን ሽርሕን ጉርሕን ናይ ዩኤስኤን ወይ ካልኦት ኣሻቐልቲ ምዕራባውያን ንሪኦ እንድሕር ኣለና፣ ነስተብህለሉ እንድሕር ኣለና፣ ከምዛ ናይ ሎሚ ምሸት ኣርእስትና ናይ ዘመንና ሓያላን እንታይ እዮም ዝገብሩ? ይቐትሉኻ እሞ ጻድቃናት ክመስሉኻ ክገንዙኻ ይመጹ ማለት እዩ። እዚኦም ምናልባት ሕጂ ከመይ ኢና ንብል እንድሕር ኢልና፣ ሓደ ናይ ሎሚ ምሸት ሕድሮም ሳህለ፣ ኦኬ። ኦኬ፣ ክበካ ክእል የመን ኢኻ። ሕድሮም ሳህለ። ሕድሮም ሳህለ። ሕራይ ብጌጋ ይጠዊቕዋ መስለኒ። ሕራይ፣ ሕጂ ምናልባት እዚኦም ናይ ሎሚ ምሸት ከምኡ ኢልና ኣቕሪብናዮም ዘለና፣ ኣብ ዝኾነ ሃገር ክኣትዉ ከለዉ እንታይ እዮም ዝገብሩ? ፈተውቲ እቲ ሃገር መሲሎም እዮም ዝመፁ። እቶም ቀንዲ ቀተልትን እቶም ቀንዲ ኣሸበርትን ግን ንሳቶም እዮም። ከምዚ ኩሉ ግዜ ንብሎ ሽርሕን ጉርሕርን ምዕራባውያን ነስተብህለሉ እንድሕር ኮይንና፣ ኩሉ ግዜ ኣነ ዝጥቀመሉ ኣሎ። መጽሓፍ ኣለና፣ መዓት መጽሓፍቲ ኣለና። በብዘለናዮ ቋንቋ ክነንብቦ ንኽእል። መጽሓፍ ናይ ኣፍጋኒስታን ኣለና፣ መጽሓፍ ናይ ዒራቅ ኣለና፣ መጽሓፍ ናይ ሲርያ ኣለና፣ መጽሓፍ ናይ የመን ኣለና፣ መጽሓፍ ናይ ሊብያ ኣለና። እንድሕር ኣብቲ ግዜ እቲ ነቕልበሉ እንድሕር ኮይንና፣ ንሊብያውያን እንታይ እንዳመሰሉ እዮም መጺኦሞ ምዕራባውያን? ነቲ ብኡ ዘሎ መራሒ፣ ሓላይ ናይቲ ሃገር፣ ናይቲ መንግስቲ ኣብኡ ዘሎ ጽላል፣ ሓላይ ናይቲ ህዝቢ፣ ሓላዊ ናይቲ ህዝቢ፣ ንዕኡ ጸላኢ ገይሮም ነቲ ሰነፍ ዝኾነ ሕብረተሰብ እናረድእዎ እዮም ዝመጹ። ሓለይቲ እዮም ዝመስሉ። ሕጂ እዚኦም ንኽቐትሉኻ ስለ ዝደልዩ፣ ኣንዊሖም ከምዚ ጻድቃናት እንድዮም ዝመስሉ። ንኽቐትሉኻ ጉድጓድ እናኸዓቱ ከለዉ፣ ንዓኻ ግን እንታይ እዮም ዝመስሉ? ሓገዝትኻ እዮም ዝመስሉ። እዚ ሽርሕን ጉርሕን ምዕራባውያን ካብ መጀመርያ በብቋንቁኡ መጽሓፍቲ ተሓቲምልና ኣሎ። ትሽዓተ ቋንቋ ኣብ ኤርትራ ኣሎ፣ ኤርትራዊ እንድሕር ኮንካ። ኣብ የመን ኣለካ፣ ተደሊኻ ብዓረብ፣ ተደሊኻ ብትግርኛ ኣንብቦ። ኣብ ሊብያ ኣለካ፣ ተደሊኻ ብዓረብ፣ ተደሊኻ ብትግርኛ ኣንብቦ። ኣብ ስርያ ኣለካ፣ ኣብ ዒራቅ ኣለካ፣ ኣብ ኣፍጋኒስታን ኣለካ። እዞም ኣብዚ ዝኣትዉ ምዕራባውያን እንታይ ስለ ዝደለዩ እዮም እንድሕር ኢልና፣ እቲ ሽርሕን ጉርሕን ምዕራባውያን ከምዚ ሕጂ ኩሉ ዝነፍር ዝብላዕ ኮይኑ እዩ ዝመስሎም። ዓሸሹ ሰባት እዮም ከምኡ። ኩሉ ሰነፍ ሕብረተሰብ ከምኡ ኮይኑ እዩ ዝረኣዮም። ንሕብረተሰብ ኤርትራ ኣይፈለጥዎን ስጋዕ ሕጂ። ጥራሕ ናቲ ሃብቲ ናይ ኤርትራ፣ ጸጋ ናይ ኤርትራ፣ ማዕድን ናይ ኤርትራ ጥራሕ እዮም ዝፈልጡ ምዕራባውያን። ምኽንያቱ ኣብ ዝኾነት ሃገር እንታይ እዮም ዝገብሩ እንድሕር ኢልና፣ ኣቐዲሞም ፕሮፓጋንዳ እንዳነፍሑ፣ ነትኡ ዘሎ መንግስቲ እንዳሸጠኑ፣ ንሳቶም ከኣ ጻድቃናት እናመሰሉ እዮም ዝኣትዉ። እዚኦም ሕጂ ንመን እዮም? ነቲ ሰነፍ ሕብረተሰብ እዮም። እዚ መጽሓፍቲ ናይ ሊብያ እንድሕር ርኢና፣ ኣብ ዘመነ ገዳፊ፣ ማዕመር ገዳፊ፣ ሊብያ እንታይ ነይሩ? ሰሃራ ማይ ነትዒ ነይሩ። ኣብ ሰሃራ ጀርዲን ነይሩ። ኣብ ውሽጢ ሊብያ ኸኣ ለምለም ገነት ነይሩ። ንኽትኣምኖ ዘጸግም ኣብዚ ሰዓት እዚ፣ ነቲ ኣብኡ ዝነበረ ሓላዊ ናይቲ መንግስቲ፣ ነቲ ሓላይ ናይቲ ህዝቢ፣ ነቲ ዓቢ ገረብ ጽላል ናይቲ ህዝቢ እንታይ እዮም ገይሮም ደኣ ኣቑሪጾሞ እንድሕር ኢልና፣ በቶም ሰነፋት ደቂ ሃገር እዩ እዚ ሕጂ። ክኣትዉኻ ከለዉ ምዕራባውያን ደንገጽቲ ናትካ፣ ሓለይቲ ናትካ፣ ኣኽበርቲ ናትካ፣ ኣኽበርቲ ጸጥታ፣ ኣኽበርቲ ዲሞክራሲ እዮም ዝመስሉ። ኣብ ዓለም ዲሞክራሲ ዝበሃል እንተዝህሉ ኣብ ዓዶም ቅድም ዲሞክራሲ። ዲሞክራሲ እንታይ ማለት እዩ? ዲሞክራሲ እንተዝህሉ ነይሩ ሓንቲ ሃገር ኣብ ካልእ ሃገር ጣልቃ ክትእቱ መሰል የብላ። እታ ሃገር ናይ ገዛእ ርእሳ ሕጊ ኣለዋ፣ ናይ ገዛእ ርእሳ መንግስቲ ኣለዋ። እንድሕር ዲሞክራሲ እንታይ ምዃኑ በቲ ኣፎም ዝብልዎ እንድሕር ኣብ ተግባር ዝፈልጥዎ ኮይኖም፣ መጀመርያ ንሳቶም ካብ ዓዶም ክገሹ ብጀካ ፎሬን እንተዘይኮይኖም ኣብ ዝኾነት ሃገር ከይዶም መልሓሶም ወልወል ከብሉ መሰል ድዩ ሓላፍነትን የብሎም። ዲሞክራሲ እንተሎኻ ዲሞክራሲ እውን ኣየፍቅደሎም እዩ። ንሳቶም ርእሰ ሓያላን ግን ኩሉ ግዜ ክቐትሉኻ ይውዕሉ እሞ ደሓር ክገንዙኻ ፈተውቲ ተመሲሎም ይመጹ። ምስኪን ውጹዕ ህዝቢ ሊብያ፣ ምስኪን ውጹዕ ህዝቢ ሶርያ እንዳበሉ ኸኣ ንህዝቢ ሶርያ ንህዝቢ ሊብያን ኣደናጊሮም ጠቕላላ ነታ ሃገር ኣብ ረብሐኦም ኣውዒሎም ከኣ ከምዚ ናይ ሓንቲ ዓባይ እንፎጂል ተኺሎም ከዓ እቲ ጸጋታት ናታ ከዓ ኣብ ዓዶም ኮይኖም ስሕብዎ ማለት እዩ። እዚ ሽርሕን ጉርሕን ምዕራባውያን ግን ነፍሲ ወከፍ እንታይ እዩ ዝመስሎም ንሳቶም? ኩሉ ዝነፍር ዝብላዕ ኮይኑ እዩ ዝመስሎም። ኣብ ሊብያ ዝተጠቐምሉ ሜላ ማለት እዩ። ኣብ ኣፍጋኒስታን ዝተጠቐምሉ ሜላታት፣ ኣብ ዒራቅ ዝተጠቐምሉ ሜላታት፣ ኣብ ኣፍጋኒስታን ዝተጠቐሙ ሜላታት፣ ኣብ ጎረቤትና የመን ዝተጠቐምሉ ሜላታት እንታይ እዩ? ገረብ ብሓኽላ እዩ። እዚ ገረብ ብሓኽላ እንድሕር ምዃን ኣብይዎም እንታይ እዮም ዝገብሩ ግን? ከምዚ ሕጂ ንሪኦም ዘለና ምዕራባውያን፣ ብፍላይ ሓያላን ሃገራት ዝበሃላ ኣሜሪካ፣ ዝዓበዱን ዝዓሸውን መራሕቲ ትውንን ማለት እዩ። ዝዓበዱን ዝዓሸውን ኣብ 21 ክፍለ ዘመን ከምዚ ዓይነት ምጉብዕባዕ፣ ከምዚ ዓይነት ምፍርራሕ፣ ከምዚ ዓይነት ትዛረቦ ዘይትፈልጥ፣ ሰራዊት ኤርትራ ካብ ኤርትራ ውፅእ ኣሎ፣ ዕቡድ መራሒ ይኹም ድብል። ኣእምሮኡ ዝሰሓተ መራሕን እቲ ኩሉ ዝገበሮ ባጀቱ ምስ ጠፍአ ዝጠፍኦ ሸቃጣይ ገንዘቡ ዓቕሉ ዝጠፍኦ ናይ ቀደም መዛግብቲ እዩ ድግንጽል። ከምዛ ኣሜሪካ ሕጂ ኣብ ወያነ ዘጥፍእዎ ባጀት ኣብኡ ከለዉ ጠቕላላ ደየለ ምስ ኮነ ዓበድበድ ጀሚሮም። ናይ ኢትዮጵያ ሰራዊት ካብ ኢትዮጵያ ከውፅሎም፣ ናይ ኤርትራ ወታደር ካብ ኤርትራ ከውፅሎም። እዚ እንታይ እዩ? እቲ ክሳራ ዓበድበድ ደብሎም ዘሎ ደይ ፋይሎም ይጉንፅሉ እሞ ናቶም ይመስሎም፣ እቲ ፋይል ይጉንፅልዎ ደይ ናቶም። ሕጂ እዚኦም ሽርሕን ጉርሕን ናይ ምዕራባውያን ከዓ ንሕና ኣብ 21 ክፍለ ዘመን ብፍላይ ኣብዚ 2021 ጠቕላላ ኤሪትራውያን ክንጠፍኣሎም፣ ኤሪትራውያን ክንበታተነሎም ዘይፈተኑና ነገር የለን። ኤሪትራዊ ኣብ መላእ ዓለም ወርቂ ገይሮም ይቕበልዎ። ስለምንታይ? ብስም ኤሪትራዊ ኢትዮጵያዊ ወረቐት ወሲዱ ኣሎ። ስለምንታይ? ብስም ኤሪትራዊ ሶማላዊ ወረቐት ወሲዱ ኣሎ። ስለምንታይ? ብስም ኤሪትራዊ ጅቡታዊ ወሲዱ ኣሎ። ስለምንታይ? ብስም ኤሪትራዊ ራሻይዳ የመናውን ዒራቃውን ተቐቢሉ ኣሎ። ስለምንታይ? ኣብ ኮፍ መንበል ወርቂ ኮፍ ኣብሉና ኣብ ዓዶም እንተኸይድና። ኣብ ዓድና ኸ እንታይ እዮም ዝገብሩ? ኣብ ዓድና ኸ ዘይተኣደነ ዘይጠፍእ ሓዊ ጉድጓድ ከ ኣይኩዕቱ ማለት እዩ። ኩሉ ኤርትራዊ ኣብ ዓለም ሙሉእ ቀዳምነት ዝስራዕ ንምንታይ እዩ? ነገር ዝደለኻያ ዛግራ ኣባ ጉንባሕ በላ ዝበሃል ምስላ እዩ። ነገራ ስለ ዝደለይዋ ንኤርትራ ፈተውትና መሲልና ንሕና ኸዓ በዚ ክነብዑ እንተረኣናዮም ሓቂ መስለና ኩላህና። ቧ እዚኦም ዲሞክራሲያውያን እንድዮም። ዲሞክራሲ እንተኾይኑ ንዓኻ ተጸጊምካ መጺኡ ክቕበለካ ዳይ እምበር ኣብ ዓድኻ ኣዳው ከዋጣውጥ ግን መሰል የብሉን። እቲ ሃላይ ዝኾነ ሕብረተሰብ እሕሊፉ ቅድም ንመን እዩ? ነቲ ዓቢ ጽላል ዝኾነ ናቱ ፀሓይ እንተኾነ ዝዕቀለሉ፣ ማይ እንተመፀ ዝዕቀለሉ ዓቢ ጽላል ናቱ መንግስቲ ካብ ስሩ የውድቆ ነቲ ገረብ። ካብ ስሩ የውድቆ እሞ እታ ገረብ እንተዘየላ ፀሓይ ኣሎ፣ ማይ ኣሎ፣ ንፋስ ኣሎ፣ ድከላኸለላ የለን። እቶም ዓያሹ ሕብረተሰብ ከዓ ቅድም ነዛ ገረብ እዚኣ ንኸጥድፉ ብሁማን ትራፊክ ናብ ልዕሌና ተኣውጁ፣ ብዙሕል ኩናት ኣብ ልዕሌና ተኣውጁ፣ ሌላው መሬትና ብሕጊ ተፈሪድና ክንስና ንሳቶም ነቶም ኣብኡ ዘለዉ መጉዚት ናቶም ከይትወፁ ጥራሕ ባዕልና ኣለናልኩም። ንኤሪትራ ንምድኻም ገና ክትፅዕሩ ኣለኩም። ንኤሪትራን ባሕራን እንተዘይሂብኩምና እወ ሰላም ዝበሃል ነገር የለን። እዚ ኩሉ ውዲታት እዚ ኣብ ልዕሌና ዝነበረ ሽርሕን ጉርሕን ምዕራባውያን ነፍሲ ወከፍ ኤሪትራዊ ክነስተብህለሉ ይግባአና። መስተባሃልቲ እንድሕር ኮይንና ከዓ ንሕና ካብዚ መፅሓፍቲ ናይ ሊብያ፣ መፅሓፍቲ ናይ ሱርያ፣ መፅሓፍቲ ናይ የመን፣ መፅሓፍቲ ናይ ዒራቅ፣ መፅሓፍቲ ናይ ኣፍጋኒስታን እኹል እዩ። ናብዚ ከኣትዋ ከለዋ እዘን ምዕራባውያን ምስምስ ገይረን እየን ጻድቃናት መሲለን እየን እንዳኣትዋ። ኣብ ጻድቃናት ዘይኮና ግን ንሳተን ኩሉ ግዜ እንታይ እዩ? መላእኽቲ ተመሲለን ሰይጣውንቲ እየን እንዳኣትዋ ምዕራባውያን። ንረብሐአን ክብላ ሞግዚት ናይ ደቂ ሰባት ከዓ ክረኽባ ኣለዎ ናብኡ። ኣበይ? ደቂ እቲ ሃገር ማለት እዩ። ንሶም እቶም ደቂ ሃገር ከ ይጠቕሞም ድዩ? ይህልው ድዮም? የለውም። ንቐዛፊ ድቐተለ ኣሎ ድዩ? የለን። ንዓሊ ኣሕመድ ዶ ንሰዳም ድቐተለ ኣሎ ድዩ? የለን። ኣይክህሉን እዩ። ንሓዉ ሕሊፉ ዝሃበ ንምዕራባውያን እውን ኣይጠቅምን እዩ። እቲ ደድልዮም ምስ ረኸቡ ቅድም ንዕኡ እዮም ድቕንፅልዎ። ከምዚ ተቃወምቲ ንብሎም ናትና ኣብ ኢትዮጵያ ምስ ከዱ፣ እዚ ብርግፅ እየ ዝብለኩም ዘለኹ፣ ኣብ ኢትዮጵያ ምስ ከዱ ዘድሊ ካብኡ ይኹን ኣይኹን ምንጪ ምስ ወሰዱ ቅድም ንዕኡ በቲ ንሳቶም ዝጥቀምሉ መሳርያ ኤድስ ዘለዋ ጓል እዮም ዝረከብዎ። እዚ ኩሎም ሓለፍቲ ናትና ኣብኡ ዝገሹ ማለት እዩ። ቅድም ምቕታል እንተኾይኑ በዚኦም ክንጅምር ኣለና። ስለምንታይ? ሓደ ንጹር እዩ፣ ካብ ቀደም ፖለቲካኹም እዩ። ንዓዱን ህዝቡን መንግስቱን ሕሊፉ ድህብ ጽባሕ ንግሆ እውን ድብላዕ እንተረኺቡ ንዓና ሕሊፉ ክበና እዩ። ስለዚ ምቕታል ብኡ እዩ ጅምር። ዓለምኩም እያ። ንሕር ሪኢኹሞ መለስ ንሓየሎም ኣርኣያ ከቕትሎ ከሎ ነቲ ዘቕተሎ፣ ያሲን ዶ ወዲ ያሲን ዝበሃል? እዎ፣ ንዕኡ ምስ ኣቕተለ፣ እዎ፣ ቅድም ንስኻ ቅተል ኣሎ። ንቐዛፊ ዘቕተለ፣ እዎ፣ ቅተል ኣሎ። ንሓዉ ነቦኡ ሕሊፉ ዝሃበ ቅድም ንሱ ንማሕረዲ ማቻልያ ቅሩብ እዩ። ነዚ ድፈልጦ ግን ሰብ ብዙሕ የለን፣ ኣየቕልበሉን እዩ። ንምንታይ? ኣብዚ ኣተሓሳስባ ናትና ስንፍ ድበለ ኣብ ሕብረተሰብ ናይ ዓለም ንሪኦ ዘለና። ስለዚ ምናልባት ንሕና ኤሪትራውያን ኩሉ ግዜ ብሓዊ ተፈቲንና ዝወጻና ካብ ኦሪት ዘፍጥረት ንጥፍኣትና ዝነደቕዎ ጭርሖ ብቕልጽምና ከኣ ንሕና ንፈትሖ፣ ነቲ ብኣና ንሳቶም ዝነደቕዎ ጸልማት ከኣ ብቕልጽምና ኢና ነውግሖ ንሕና። ንምንታይ? ንሕና ኤሪትራውያን ብሓዊ ወርቂ ተፈቲንና ዝወጻና ኢና። ኩሉ ዝነፍር ዝብላዕ ዝመስሎም ኣሜሪካውያን ከኣ ንኤሪትራውያን ከኣ ልክዕ ከም ሊብያ መሲልዎም፣ ከም ሲርያ መሲልዎም፣ መጉዚነት ኣምጺኦም፣ ካልእ ጸላእቲ ኣምጺኦም፣ ካልእ ፈተውቲ ኣምጺኦም ኣብ ውሽጥና ዝኣጎድዎ ሓዊ ንሶም ክስሕኑሉ፣ ከምዚ ትማሊ ዝሓለፈ ዝበልናዮ፣ ንሳቶም ከፋስግዎ ዝሓሰቡ ኣፋስጋ ጾም ኣርብዓ ከይጾሙ፣ እቲ ሓያል ዘይክማህ መሪሕነት ህዝባዊ ግንባር ከኣ ፋስጋ ከተብዕሉ እንተኾንኩም ጾም ኣርብዓ ክትጾሙ ኣለኩም ኢሎም። እዚ ጾም ኣርብዓ እዚ ምቕባል ዝሰኣንዎ ዕብዳን ናይ ዩኤስኤን መራሕታን ከኣ ንርእዮ ኣለና። ሰራዊት ኤርትራ ክወጹ ኣለዎም። ካብ መን? ካብ ኤርትራ፣ ካብ ባድመ ማለት እዩ። ካልእ ኣዘራርባስ ካብ ባድመ ክወጽእ ኣለዎ። ባድመ ልኡላዊ መሬትና ኢሎም ዝፈረዱ ንሶም እዮም። ሕጂ እዚኦም እንታይ እዮም? ምስ ቀተሉኻስ ክገንዙኻ መጹ። ንዓና ኢሎም ዝፈረድዎ ብኣፎም እዩ። ብተግባር ግን ንሕና ኣብኡ ክንቅተል ኣለና። ኣብኡ ክንነብር ኣይፍቀደናን። እቲ ሽርሕን ጉርሕን ነቕልበሉ ኣለና ዶ ኤርትራ? እወ። ስለዚ ካብ ባድመ ንዓውጻእ ኤርትራዊ ማለት ሓደ ወተሃደር ናይ ኣሜሪካ ካብ ዋሽንግተን ወይ ከዓ ካብ ዋይት ሃውስ ንዓውጻእ ማለት እዩ። ብኻልእ ኣዘራርባ ንልቢ ዘለዎ እዩ ግን ልቢ ዘይብሉ ኣየቕልበሉን እዩ ነዚ ዘረባ እዚ። እንታይ ዳ ዳውን ዳውን ጥራሕ ድብል። ስለዚ ንሕና ኤሪትራውያን ግን ኩሉ ዝነፍር ዝብላዕ ኣይመሰሎምን። ከይመስሎም ኤሪትራውያን ንሕና ከም ኣብ ወርቂ ሓዊ ተፈቲንና ዝወፃና ስለ ዝኾንና ሽርሕን ጉርሕን ምዕራባውያን ኣንቢብና ኢና መፅሓፍ ናይ ሊብያ። እንታይ ትመስል ኣላ ሊብያ? እንታይ ትመስል ነይራ? ኣንቢብና ኢና መፅሓፍ ናይ ዒራቅ። ዒራቅ እንታይ ትመስል ነይራ? ሕጂ እንታይ ትመስል ኣላ? ሲርያ እንታይ ትመስል ነይራ? ሕጂ እንታይ ትመስል ኣላ? ካብዚ ንላዕሊ ትምህርቲ ኣሎ ድዩ? ኣነ ማስተር ኣቢለ ቢኤ ዲግሪ ተመሪቀ ኣብ ዩኒቨርሲቲ ከይደ ዶ ኣብ ኦክስፎርድ ተመሪቀ ዶ? እሱ እኮ እኹል እኮ እዩ። ዝተማሃረን ዘይተማሃረን ንፈታዊኡን ጸላኢኡን እንድሕር ደለሉ ተኾይኑ ምምሃርን ዘይምምሃርን ኣድላይነት የብሉ። ኣስኮላ ስለ ዝቆጸርካ ቁጽሪ ስለ ዝቆጸርካ ኣይኮነን እቲ ቀንዲ። ንስኻ ንዓኻ ዝጠቕመካ ፍልጠት እንተሒዝካ ጥራይ ኣኽለካ። ጸላኢኻ ትፈልጥ፣ ፈታዊኻ ኻ ትፈልጥ፣ ቀታሊኻ ትፈልጥ፣ መሓሪኻ ኻ ትፈልጥ፣ ጸልማት ትፈልጥ፣ ብርሃን ከኣ ትፈልጥ፣ ሓዊ ትፈልጥ፣ ማይ ከኣ ትፈልጥ። እኹል እዩ ዝፍልጠት እዚ። ቁጽርታት ናይ ኣስኮላ ኣድላይነት የብሉን ኣብ ምንባር ናትካ። ሕጂ ንሕና ኤርትራውያን ከኣ ደይፈለጡና እቶም ምዕራባውያን ከምዚ ትነፍር ትብላዕ ዝመሰሎም ኣብ የመን ዝበልዕዎ ክበልዑና፣ ኣብ ሊብያ ዝበልዕዎ ክበልዑና፣ ኣብ ዒራቅ ዝበልዕዎ ክበልዑና፣ ኣብ ኣፍጋኒስታን ክበልዕዎ ዝበልዑና፣ ኣብዚኦም ኩለን ሃገራት ኣትዮምሲ እንታይ ጌርኩም ምዕራባውያን እንተዝብሎም ንሕና ረቢሕና እምበር ነቲ ኡ ዘሎ ህዝቢ ኣየርብሓናዮን እዩ እቲ መልሲ። ንዓና ዘገድሰና እምበር እቲ ኡ ዘሎ ሕብረተሰብ ተደልዩ ይሕመም፣ ተደልዩ ይምት፣ ተደልዩ ይጽነት፣ ተደልዩ ይጥፋእ ኣየገድሰናን። ስለዚ ዓለም እንታይ እያ? ይቐትሉኻ እሞ ክገንዙኻ ኸኣ ይመጹ ማለት እዩ። ንሊብያ ቀቲሎሞም ክገንዝዎም ኮይዶም፣ ንየመን ቀቲሎሞም ክገንዝዎም ኮይዶም፣ ንዒራቅ ቀቲሎሞም ክገንዝዎም ኮይዶም፣ ንኣፍጋኒስታን ክቐትልዎም ኮይዶም ክገንዝዎም ኮይዶም፣ ንስርያ በታቲኖማ ፈቐድኡ ስርያዊት ኣደ እናተሓርደት ከይዳ ሕጂ ኸኣ ክገንዝዎም ኣብኡ ኮይዶም። ኣብኡ ዘሎ ጸጋ ግን ንዓና እዩ ዝምልከት ይብሉኻ። ኣብ ሊብያ ዘሎ ከምኡ ኢሎም፣ ኣብ ሲርያ ዘሎ እንድሕር ርኢኹሞ ትራምፕ ንዓና ዝያዳ እቲ ሚእታዊት ክግባኣና፣ ምኽንያቱ ብዙሕ ኣጽዋር ኣጥፊና ኢና ኣብኡ። ንምንታይ ኣጽዋር ኣጥፊኹም እንድሕር ኢልካ ብስም ጉልባብ ኣሸባሪ ተባሂሉ ነቲ ዝደለይዎ መዓድን ክግብቱ ክበልዕዎም ኮይዶም እዮም። ስለዚ ሕጂ እዚ ኣብ ሊብያ ዝጸንት ዘሎ ህዝቢ ልዕሊ 3 ሚልዮን ህዝቢ ጸኒቱ ኣበይ ኣሎ እቲ ዲሞክራሲ ዝበሃል? ዓድኻ ኣባዲሙ ህዝብኻ ኣጽኒቱ ዝመጽእ ዲሞክራሲ እንታይ ዓይነት ዲሞክራሲ እዩ? እዚ ዘይፈልጥ ኤርትራዊ ኣለና። ንሕና ኤርትራውያን ከም ወርቂ ኣብ ሓዊ ተጠሚዕና ስለ ዝወፃና ገና ከይነፈረት ከላ ኣሜሪካ ኣዳዕዲዕና ንፈልጣ። እንታይ እዩ ዕላማ? ንሕና ሊብያውያን ኣይኮንና፣ ንሕና የመናውያን ኣይኮንናን፣ ጎረቤት የመን ኢና እምበር። ንሕና ዒራቃውያን ኣይኮንናን። ኣብ ባልዓ ናይ ዒራቅ ግን ንፈልጥ ኢና ከመይ ገይሮም ወልዕዋ ከም ዘለዉ። ንሕና ስርያውያን ኣይኮንናን፣ ንስርያ ከመይ ገይሮም ከም ዝውዕልዋ ዘለዉ ግን ንፈልጥ ኢና። ስለዚ ሽርሕን ጉርሕን ምዕራባውያን ኤርትራውያን ክነስተብህለሉ እንድሕር ኮይንና ንሕና ነፍሲ ወከፍ ኩሉ ግዜ ንሕና ኤርትራውያን ከም ዳዊት ንጎልያት፣ ከም ዳዊት ንጎልያት፣ ጎልያት ዝፍክሖ ዝነበረ መን እዩ ዝበኣሰኒ፣ መን እዩ ዝገጥመለይ፣ መን እዩ ሓያል ከማይ፣ መን እዩ ከማይ፣ ዳዊት እዩ ብወንጭፍ ከይዱ ስዕርዎ። እቲ ዝምካሕ ዝነበረ ጓልያት 6 ሜትሮ ቁመት ኣለኒ፣ 3 ሜትሮ ቁመት ኣለኒ ኢሉ ዝጀሃር ዝነበረ ብመድፍዕ ደይኮነ ብሓንቲ ወንጭፍ ግን ዳዊት እዩ ገጢሞ። እዚ ኩሉ ትምክሕቲ ናይ ዓለም እንተሪእኹሞ ሓያል መንግስቲ እንተለዋ፣ ሓያል ሕብረተሰብ እንተለዋ ሃገር ካብ ኩሉ ክንመሃር እንድሕር ኮይና ሰሜን ኮርያ ከይድና ንመሃር። ዝወሓዱ ሕብረተሰብ እዮም ዝሓየሉ እዮም። ካብ እስራኤል ዝወሓዱ ሕብረተሰብ እዮም ዝሓየሉ ሕብረተሰብ እዮም። ሓያል ኩሉ ግዜ ደሚቑ እዩ ዝወፅእ። ዳዊት ስለምንታይ ስዒሩ እንድሕር ኢልና፣ ዳዊት ብወንጭፍ እዩ ስዒሩ ንጎልያት። ጎልያት ምስ ሰራዊቱን ምስ ግዝፉን መን ኣለኒ ዝኽእል እንዳለ ቢዕቢዕ ድብል ነይሩ። ልክዕ ምዕራባውያን ከምኡ እዮም ዘለዉ። ምዕራባውያን ግን ንመን እዮም ዝስዕሩ እንድሕር ኢልና፣ ነቶም ገና ብፍርሒ ስሪኦም ፈቲሖም ንህዝቦም ሕሊፎም ዝህቡ፣ ንሃገር ሕሊፎም ዝህቡ፣ ንመንግስቶም ሕሊፎም ዝህቡ ንዑ እዮም ዝስዕሩ ምዕራባውያን። ካልእ ዝስዕርዎ ሓይሊ የለን። ንዳዊት ምስ ሰዓረ ጎልያት፣ ንህዝቢ ኤርትራ ኸዓ ካብ መዓስ እዩ? ካብ 1945 ክሳብ ሕጂ ኣብ ልዕሊ ኤርትራ ዝተፈርደ 1945። ካብዚ ሕጂ ስጋዕ ሕጂ ዘለና ረኣይዎ። ንህዝቢ ኤርትራ ንምብታን፣ ንጸጋታት ኤርትራ ንህዝቢ ኤርትራ ንምግባት ዓለም ስጋዕ ሕጂ ትሰርሕ ኣላ። ሓንቲ መዓልቲ ደቂቕ እውን ትኹን ዕሪፋ ኣይትፈልጥን። 30 ዓመት ክንቃለስ ከለና፣ 30 ዓመት ሓይሊ ናይ መንግስቲ ሃይለ ማርያም ኣይኮኑን 30 ዓመት ኣቃሊስና። ኣብ ውሽጥና ጓሓላሉ ተፍሪ፣ ኣጽዋር ትዕጥቕ። ንምንታይ? ነቲ ጸጋታትና እታ ረብሓታት ክትብል። ተመን ጠበቕ እናበልዐ፣ ዕንቅሪት እናበልዐ ግን እቲ ጽላል ዓባይ ዳዕሮ ኮይኑና ዘሎ መንግስትና ንኹሉ ከም ዳዊት ንጎልያት ከኣ ስዒርዎ መሸሽ ኢሉ ኣብ 1991 ኣሜሪካ ከይፈተወት እዛ ብድሕረይ ደላ ባንዴራ ተሰቒላ። ነዚ ብድሕረይ ዘሎ ህዝቢ ክትስዕሮ ስለ ዘይከኣለት እዚ ጎልያት እባ ዳዊት ዝበሃል። እዚ ስድራ ቤት እዚ ዳዊት እንድሕር ኮይኑ፣ ጎልያት ከ መን እንድሕር ኢልና፣ ካብ 1945 ክሳብ ሕጂ ፈኪራ ብድሕሬና ዝጀመረተን እየን። በዓል ዒራቕ፣ የመን ብድሕሬና እዩ ተጀሚሩ። ሊብያ ብድሕሬና እዩ ተጀሚሩ። ቱኒዝያ ብድሕሬና እዩ ተጀሚሩ። ሱርያ ብድሕሬና እዩ ተጀሚሩ። ተን ብድሕሬና ዝጀመራ ዓንየን። ንሕና ግን ኣለና፣ ክንህሉ ኸ ኢና። ግን እዚ መዓስ ኢና ክንህሉ ዝገብረና? ነፍሲ ወከፍ ኤሪትራዊ ጌጋ ይኹን ቅኑዕ ኩሉ ግዜ ሃገረይ ክንብል ኣለና። ወትሩ ሃገረይ፣ ተቃዋሚ ይኹን ደጋፊ፣ ኣብዛ ሰዓት እዚኣ ዋን ሃንድ ክንከውን ኣለና። ሓደ ኢድ፣ ሓደ ትርግታ ልቢ ክንውንን ኣለና። ንምንታይ? ንህላዌና። ንመንግስቲ ምድጋፍ፣ ንመንግስቲ ምጽላእ ንገለ፣ እዚ ካልእ ሕቶ እዩ። ንህላዌኻ ምንባር እዩ። ንኽንነብር እንድሕር ኮይንና ግን ነዚ ንሪኦ ዘለና ዕብዳን ናይ ዓለም ብኸመይ ጌርና ኢና ክነዝሕሎ? ዋን ሃንድ ዳዊት ክንከውን ኣለና። ሰራዊት ዳዊት እወ ብጽንዓቱ ብሓይሉ እንድሕር ተዓዊቱ ኮይኑ፣ ጎልያት ብብዝሑ ኣይኮነን ተዓዊቱ። ስለዚ ንሕና ኤርትራውያን ከኣ ኩሉ ግዜ እዚ ተቃዋሚ እዩ፣ እዚ ደጋፊ እዩ፣ እዚ ገለ እዩ፣ እዚ ገለ፣ ንሕና ሓደ ኢድ፣ ሓደ ልቢ፣ ሓደ ቅልጽም፣ ሓደ ትርግታ ኢና ክንከውን። ንድሕነትና ስለ ዝኾነ ከኣ ነፍሲ ወከፍ ንሕና ኩሉ ግዜ ክነቕልበሉ ዘለና ነቲ ንቑሕ መንግስቲ፣ ጽላል ዓባይ ዳዕሮ ዝኾነ መንግስትና ኣብ ርእስና ኮፍ ክነብሎ ኣለና። ጸሓይ እንተኾነ ኣብኡ ኢና ንዕቅል፣ ማይ እንተመጸ ኣብኡ ኢና ንዕቅል፣ ንፋስ እንተመጸ ኣብኡ ኢና ንዕቅል። ምኽንያቱ ንሱ ኣትሪሩ ከምዚ ናይ ዳዊት ሱሩ ንታሕቲ ዝሰደደ እዩ። ምዕራባውያን እንተመጹ ኣይዓጅቦ፣ ሰሜናውያን እንተመጹ ኣይዓጅቦ፣ ፈኸራ ናቶም ኣይዓጅቦ፣ ታህዲድ ናቶም ኣይዓጅቦ። ኩሉ ግዜ ኣነ ዳዊት እየ። ትምክሕትኹም፣ ጃህራኹም፣ ከምቲ ኩሉ ግዜ መንግስትና ዝብሎ፣ ብጃህራን ታህዲድን ፈሪሕና ኣይንፈልጥን፣ ተሰናቢድና ኣይንፈልጥን። እዎ፣ ተሰናቢድና ዘይንፈልጥ ንምንታይ ኢና እንድሕር ኢልና፣ ኩሉ ግዜ ንቑሕ፣ ውዱብ፣ ሓያል መንግስቲ፣ ጽላል ዓባይ ዳዕሮ ዝኾነ ኣለና። ስለዚ ንሕና ኩሉ ግዜ ንህላዌና ክንብል፣ ንድሕነትና ክንብል ኣብታ ዓቢ ዳዕሮ ኢና ክንዓርፍ ዘለና። ኩሉ ኣብ ሃገር ዘሎ ምሉእ ክመጸልካ ኢልካ ከይትሓስብ ሰብ። ምሉእ ዝበሃል የለን። ኣመሓዳሪ ክጋገይ፣ ጀነራል ክጋገይ፣ ፕረዚደንት ክጋገይ፣ እቲ ሓደ ናይ ሓደ ዝኾነ መራሒ ጋንታ፣ መራሒ መስርዕ ክጋገይ፣ ተፈጥሮ ባህሪ። ካብ ሓደ ሰማይን ምድርን ጥራሕ ኢኻ ጌጋ ደይትጽበ፣ ካብ ደቂ ሰባት ጌጋ ኣሎ። ስለዚ እሱ ስለ ዝተጋገየ ግን ሃገርካን ህዝብኻን መንግስትኻን ሕሊፍካ ኣይወሃብን እዩ። ዋላ ሕሊፍካ እንተወሃብካ ክብሪ የለን፣ ቅድም ንስኻ ትቕንጸል። ኣበይ ኣለዉ ንበዓል ቀዛፊ ሕሊፎም ዝሃቡ? ኣብ 6 ወርሒ ዘይኮነ ኣብ 6 መዓልቶም እዮም ተቐንጺሎም። ኣበይ ኣለዉ ንበዓል መሽሞ ሚልዮናት ክንወሃብ ኢና ዝበሉ፣ ንበዓል ዒራቕ ኣሕሊፎም ዝሃቡ ንበዓል ሰዳም? ሽዑ እዮም ተቐቲሎም ተሓኒቖም። ኣበይ ኣለዉ ንበዓል ኣሳድ ዶ መንዶ መንዶ ኣሕሊፎም ክህቡ ለይትን ቀትርን ዓዶም ኣናኺሶም ዘለዉ ስርያውያን? ተሓኒቖም ተቐቲሎም። እዚ ሕጂ ነፍሲ ወከፍ ኤሪትራዊ ንስኻ ነቲ ባዕልኻ ትዕቕለሉ፣ ንስኻ ትዕቀበሉ ዓቢ እምባ ጽላል ኣይትንከፍን እዩ። እንተዝኸውን ነይሩ፣ ዘድሕኑ ነይሮም እንተዝኸውን፣ ኣበይ ኣለዉ ቀዛፊ ዲክታተር ተባሂሉ? ቀዛፊ ዝሃነጾ ከተማታት ዓንዩ፣ ቀዛፊ ዝሃነጾ ዲጋታት ዓንዩ፣ ቀዛፊ ዝሃነጾ ጀራዲን ዓንዩ፣ ቀዛፊ ዘዕቆቦ ህዝቢ ኸኣ ከም ትኪ ኣብ ሓጹር ከኣ ከም ትኪ ኣብ ንፋስ ከኣ በኒኑ የለን። ሊብያውያን ኣብዚ ዘለዉ ስጋዕ ሕጂ 3 ሚልዮን ይኾኑ ጠፊኦም ኣለዉ። ሓንቲ መዓልቲ መዓኸን ናይ ዘና ዓለም ተዛሪባ ትፈልጥ ብዛዕባኦም? ኩሉ ሰሃራ ናይ ሊብያ ኣጽዋር መሊኡ። መን እዩ ንምንታይ እዚ ኣጽዋር ዝተደርብዩ? ነዚ ዘይረኣየ ሰብ የለን። ፈረንሳ እያ ከይዳ ቆይዓቶ። ንምንታይ እያ ከይዓቶ ፈረንሳ ኣብኡ ከይዳ? ገረብ ብሓኽላ ክትጣፍኡ 35 ካብ ሚእቲ ኸኣ ምሒቓ ትወስድ ኣላ ስጋዕ ሕጂ ፈረንሳ። ፈረንሳ ሕርሻ ኣለዋ ድዩ? ፈረንሳ ሕርሻ የብላ። ፈረንሳ ማዕድን ኣለዋ ድዩ? የብላ። ካብ ምዕራባውያን ስልትን ወዲ ስልትን ተጠቒመን ነንሕድሕደን ኣጣፋየን እየን ስጋዕ ሕጂ መጉዚነት ገይረን ዝነብራ ዘለዋ። ስለዚ ኩሉ ኤርትራዊ ክሓስበሉ ዘሎ ሰም ኢልካ ሕሰብ ዓይንኻ። ሎሚ ይኹን ጽባሕ ሓደ ኢድ ክንከውን ይግባኣና። ሓደ ኢድ እንተለካ ንስኻ ወዲ ዳዊት ኢኻ፣ ሓይሊ ዳዊት ትውንን ኢኻ። እዚ ታህዲድን ፈኸራን እዚ ዓበድበድን ናይ ምዕራባውያን ግን ኣብ ቅድሚ እቲ ሓያል ዝኾነ ህዝቢ ኤርትራ፣ ሓያል ዝኾነ ጽላል ዓቢ ዳዕሮ ዝኾነ መንግስቲ ኤርትራ፣ ከም ኣብ ወርቂ ሓዊ ተፈቲና ዝወጻና ዋጋ የብሉን። ትምክሕትን ፈኸራን ታህዲድን ዋጋ የብሉን። እዚ ኩሉ ዕብዳን ዝገብር ዘሎ እንታይ ኢኻ? ሓደ ነገር ሸቃጣይ ሓንቲ መርከብ ሰድድ ጥሒላ፣ ሓንቲ መርከብ ሰድድ ጥሒላ፣ ክልተ መራኽብ ሰድድ ጥሒለን። ሽዑ እንታይ እዩ ክገብር ዘሎ? ቅድሚ ምሕናቑ ገለ ደብዳበ ገዲፉ ከይዱ ኣሎ። ቅድሚ ምሕናቓ እያ ኣሜሪካ ትገብሮ ዘላ ሕጂ። ካብ ኣምሓራ ክወፁ ኣለዎም ሰራዊት ኣምሓራ፣ ካብ ኤርትራ ክወፁ ኣለዎም ሰራዊት ኤርትራ። እዚ ኣብ ዘመነ ኣሜሪካ ዕብዳን ዋላ እኳ እንተዘይተዛረብሉ ኩሉ ግዜ ዓበድበድ እዩ። ኣብ ናይ ሃይለ ስላሴ ርኢናዮ ኢና፣ ኣብ ናይ መንግስቱ ሃይለ ማርያም ርኢናዮ ኢና። ትማሊ ትማሊ ዝነበረ ዓበድበድ ናይ ወያነ ስዕረት ከዓ ሕጂ ርኢናዮ ኢና፣ ንሪኦ ከዓ ንሰምዖ ኣለና። ታህዲድን ፈኸራን ነቲ ሓያል ትዕግስተኛ ንቑሕ ዝኾነ ጽላል ዓባይ ዳዕሮ ዝኾነ መርሒነትና ግን ዋጋ የብሉን። ከም ዳዊት ንጎልያት። እዚ ክንብል ከለና ግን ኩሉ ግዜ ነቶም ሕብሮም እናቐያየሩ ዝመፁ ዘለዉ ምዕራባውያን ኤርትራውያን ክነንብቦም ይግባኣና። ነዚኦም ንኽነንብቦም ቀሊል እዩ። እዚ መጽሓፍ ናይ ሊብያ እንተንቢብናዮ፣ እዚ መጽሓፍ ናይ ስርያ እንተንቢብናዮ፣ እዚ መጽሓፍ ናይ ዒራቕ እንተንቢብናዮ፣ መጽሓፍ ናይ የመን እንተንቢብናዮ እኹል እዩ ንዓና። ጓና ወይ ባዕዲ ኣብ ሃገርካ እንድሕር ኣትዩ ከም ማቻላዮ ኣብ ክሳድካ ካራ ኣሎ። ሓውኻን ኣቦኻን ዘየኽበርካ፣ ንሓውኻን ነቦኻን ኣሕሊፍካ እንተሂብካ፣ ባዕዲ ከኽብረኒ ኢልካ እንድሕር ትሓስብ ኮንካ፣ ቅድሚ ንማቻላዮ እስኻ ኢኻ ትቐርብ። ምኽንያቱ ኣቦይ እዩ ንዓይ ዝቐርበኒ፣ ሓወቦይ እዩ ንዓይ ዝቐርበኒ፣ ጎረቤተይ ኣይኮነን። ሽርሕን ጉርሕን ምዕራባውያን ከኣ ንዓና ንኤሪትራውያን ቅድም ቀዳድም እንታይ ኮይንና ካብ ዓድና ወጺና ኣለና? ክንፈልጦ ዘለና ፈተውትና ተመሲሎም ኤሪትራውያን ኣብ ካልኣይ ሃገር ክትወጹ ኣለኩም፣ ኣብ ሳልሳይ ሃገር ክትወጹ ኣለኩም፣ ባዕልና ኣለናኩም ብኣባማ ተዛረበ ብኣፎም እዩ። ኣብ ኢትዮጵያ ወጺና ኢትዮጵያውያን ከይዶም እምበር ንሕና ከይድናያ ዲና? ጥራይ ንውጻእ ግን ካብ ኤሪትራ። ኣይግድሶምኒ ጥራሕ ካብታ ሃገር ውጻእ። ኣብ ሱዳን ከይድና ካልኦት ዜጋታት ከይዶም እምበር ንሕና ከይድናያ ዲና? ሰብ ገንዘብ ከይዶም እምበር ንሕና ከይድናያ ዲና ኤርትራ? ይውጻእ ጥራይ እስኻ። ኣብ ካልኣይ ሃገር እንተወጺኻ የግድሶምኒ። ካልኣይ ግዜ እንተተመሊስካ ዲክታተር ቀትለኒ፣ ዲክታተር ክሓርደካ ይብሉኻ። ኣቦኻ ኣይሓርደካን እዩ። ኣቦኻ ኣይቀትለካን። እንተተጋጊኻ ጥራይ ይደርመካ። ቤት ምእራምካ ይድትወካ። ንሳቶም ግን ዘርእኻን ዓሌትካን ኣጥፊኦም ነቲ ንስኻ ዝተወለድካሉ መሬትን ርስትን ይግብትዎ። እዞም ገበቲ ምዕራባውያን ከኣ እዚ ኩሉ ዝመጽዎ ዘሎ ሕጂ ንሪኦ ዘለና ዓበድበድ፣ ንሕና ካብዞም ዝሓለፉ መጽሓፍቲ እንድሕር ነንብብ ኮይና፣ ኣብ መላእ ዓለም ኤርትራዊ ዝኸበረ ስደተኛ ተባሂሉ ይጽዋዕ። ስለምንታይ ንኤርትራዊ ዝኸበረ? እቲ ቀንዲ ታርጌት ደልዮሞ ዘለዉ ንኤሪትራዊ፣ ጥራይ ኤሪትራዊ በል፣ ዋላ ሰማላዊ ወረቐት ትወሃብ። ኣብ ዓለም ክንድዚ ስደተኛታት ኤሪትራውያን ኣለዉ። ብሰንኪ ዲክታተር ተሰዲዶም በሃል። 70 ካብ ሚእቲ ኢትዮጵያውያን ኣለዉ ምሳና። ብንጹር ብናቶም ባዕሎም ዝፈልጥዎ ኣምባሳደር ናይ ኣውስትራልያ ዝበሎ እዩ። 70 ካብ ሚእቲ ኢትዮጵያውያን ይብልዎ። 30 ካብ ሚእቲ ናይ ኤርትራ። ዓለም ግን ኩሉ ኤርትራዊ ተማሒቑ ወፂኡ የለን። ፍርቁ ኸበይ ዘሎ። ኩሎም ከዓ ሁማን ትራፊክ ንሰርሑ። እዞም ኩሉ ግዜ ንሪኦም ዘለና ብኤሪትራውያን ወረቐት ዝወስዱ ኢትዮጵያውያን ኣብዚ መፅኦም ከዓ ኣንጻር ኤሪትራ ዳውን ዳውን ዲክታተር ይብሉኻ። ኣነ ኤርትራዊ እየ ኢለ ወረቐት ወሲደ፣ ግን ኤርትራ ኣይንታየን እያ ንዓይ። ፍርሃት እግዚኣብሔር ተለኒ እንታይ ገዲስኒ ሕማቕ ዝዛረብ ኢለ እግሪ እግሪ ይኸይድ። ከምኡ ድብል ጸላእ ግን የለን። እዚ ኩሉ ዝረኣናዮ ዋይት ሃውስ ይኹን ዋላ ኣብ ጀኔቭ ይኹን፣ እዚ ኩሉ ሰላማዊ ሰልፊ ዝግበር፣ እዘን ኩለን ንሪኤን ዘለና ናይ ቻይና ባንዴራ ሒዘን ዝጎያ ዘለዋ ሕጂ። ሕጂ የለን ካልእ፣ ኣበይ ኣሎ እቲ ኤርትራዊ ዳ? የለን። ነስተብህለሉ ኣለና ዳ ብስርሖም ጉርሒ ምዕራባውያን። ስለዚ ንሕና ካብ መን በሊጽና ኢና እሞ ንሕና ኤርትራውያን ዝኸበረ ዘለና? ንሕና ዝኸበረ ክንህቡና እሞ ነቲ ዳሕረዋይ ሓውና ሓብትና ክነምጾ ዝኸበረ ቦታ ተባሂሉና ንሕና ዝኸበረ ቦታ ንመስለና። እዚ ክብሪ ከይመስለኩም። እቶም ክቐትሉኻ ዝመጹ ወይ እቶም ዝቐተሉኻ ተመሊሶም ዝገንዙኻ ፈተውትና ዝመስሉ ግን ቀዳሞት ጸላእትና ምዕራባውያን። እዚ ሕጂ ንሪኦ ዘለና ኣብ ልዕሌና ዝእወጅ ዘሎ ብቕሉዕ ማለት እዩ። ብቕሉዕ ቢልዮናት ኣጽዋር ኣዕጢቖም ንወያነ ንኤሪትራ ከምቲ መንግስቱ ኣባ ሃይለ ስላሴ ዝበሎ መሬታ እምበር ባሕራ እምበር ህዝባ ኣየድልየናን እዩ ዝበሎ ትማሊ ልክዕ ጭርሖ ናይ ወያነ ከምኡ እዩ ነይሩ። ህዝቢ ኤሪትራ ኣየድልየናን። ኤሪትራ ኤሪትራዊ ዘይብላ ክነረክበኩም ኢና። ታሪኽ ናትና እዩ። ጅግንነት ናትና እዩ። ህዝቢ ብዝሒ ከኣ ኣለና። ኣጽዋር እንተሂብኩምና፣ ገንዘብ እንተሓጊዝኩምና፣ ካባና ድለይዎ እዚ። ሕሰብዎ፣ ሓንቲ ልኡላዊት ሃገር ኣብዚ ዘመንና እዚ ብኒኩለር ጌራ ክትድብደብ ከላ፣ ሓንቲ ሃገር ኣብ ጎረቤታ ደላ ተሓታቲት ክትከውን ግባእ ዶ? መን ሓቲትዎ? እዞም ሕጂ ኤሪትራውያን ዝሕረዱ ዘለዉ፣ እስኪ ሕጂ ኣይነይቲ ሓንቲ ዓለም እያ፣ እስኪ ኣይነይቲ ገበርቲ ሰናይ እያ፣ እስኪ ሕጂ ብዛዕባኦም ዘውፀት ሪኢኹማ ዶ? እዞም ኩሎም ኤሪትራውያን ሓደ ትግራዋይ ነይሩ እንተዝኸውን ከ ቀደም መውፅዎ። ንምንታይ እዮም ግን ይታዲ? ንትግራዋይ ፈትዮም ምዕራባውያን ኣይፈልጡን እዮም። ንትግራዋይ ሰብ ድዩ ሃመማ ኣይፈልጥዎን እዮም። ንሳቶም እንታይ እዮም ዝደልዩ እንተኢልና መጉዚነት እዮም ዝደልዩ። መጉዚነት ኣሳቢቦም ንሳቶም ባይታ ደልዩ፣ ተለኣኣኺ ደልዩ፣ ኣሸቃሊ ደልዩ፣ ሓሳዊ ደልዩ፣ ከምዚ ጌርካ፣ ከምዚ ጌርካ ድብሉ። እዚ ስለ ዝኾነ ኤሪትራዊ ኣብኡ ዘለዋ እንድሕር ሰሚዕኩመን ኮንኩም ኣየጽናዕናዮን እዋ። ኣብ መቐለ ደሎስ ኣብ መቐለ እተሓርደ ኤርትራዊ ኣየጽንዐቶን መስለኩም? ዘይተሓርደት ኢትዮጵያዊት ኣደ ተሓሪዳ ኢሎም መምጽእ ስእሊ። ዘይተዓመጸት ኣብ ዓለም፣ ኣብ ዓዲ ሃሎ ካሻትርስ ከማን ክንድኡ ኣትዩ ይፈልጥኒ፣ ኣብ ሓንቲ ሰበይቲ መጺእ ኢሎም ጸዓዱ የምጽዎ ባዕላቶም። ኣብ ማህጸና ኣትዩ። ሶፍት ዘለዋ ማህጸን እንዳኣተወት። ሕጂ እቲ ድራማ ዝሰርሕዎ ዓዲ ሃሎ ከማን ክንድኡ ካሻትርስ ኣይወሰደልናን። ክንድኡ ካሻትርስ ኣይወስድን እዩ፣ ኣብ ሓንቲ ሰበይቲ ደኣ ኣቱ ተንዲኖ። እዚ ሕጂ እቲ ፊልሚ ድራማታት ናቶም እዩ፣ ግን ንዕኦም መጋበርያ ይጥቀምሉ ማለት እዩ። ስለዚ ንሕና ምናልባት ኩሉ ግዜ ኤርትራውያን ንሕና እንታይ እዩ እቲ እንኮ እንድሕር ኢልና፣ ንሕና ዋን ሃንድ ክንከውን ኣለና። ሓደ እዩ፣ ሓደ ቅልጽም፣ ሓደ ሓሳብ፣ ሓደ ትርግታ። ንምንታይ? ንህላዌና እዩ። ንመንግስቲ ዶ፣ ነቲ ሓደ ዶ፣ ነቲ ሓደ ዶ፣ እዚ ከምኡ እዩ ትብል። ክትነብር እንተንኮንካ ሓደ ዓቢ ጽላል ዳዕሮ ክህልወካ ኣለዎ። ከምዚ ዓቢ ጽላል ዳዕሮ ዘይድፈር ሓላል ዝኾነ መሪሕነት ህዝባዊ ግንባር ንዲሞክራስን ፍትሕን። ነዚ ዓለም ትሪእዎ ኣለኹም ታህዲድን ገለን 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 ከምቲ ኣብ ዝሓለፈ ዝገለጽናዮ ንዓለም እንታይ እዮም ደልዮም? ጾም ኣርብዓ ከይጸሙ ኣብ ኣስመራ ከይዶም እዮም ፋስጋ ከብዕሉ ሓሲቦም። ተወዲኡ ነይሩ፣ ኣስመራ ክኣትዉ ተሓንጺጹ፣ ኩሉ ተወዲኡ፣ ጥራሕ ነዞም ኣምሓሩ ሎሚ ክንቀትሎም ኢና፣ ጽባሕ ንግሆ ከኣ በዘን ሞርታር ጌርና ከኣ በዘን እንዳሃብኩምና ንብሻ ንገለ ነዘን ዲጋታት ዕንው ዕንው ኣቢልና ሓንቲ ከተማ ከኣ ታርጌት ኣሲረን ኣለዋ። መንግስቲ ኤርትራ ሰብ የብሉን፣ እቲ ኣድላይ ዝኾነ መንእሰይ ምሒቕና ኣውጺእናዮ ኢና። ስለዚ ክንከይድ ከለና መወጽ እንዳመወጽና መንከ ክዋግኣና? እዚ ስትራተጂ ናይ ምዕራባውያን ኣብ ነፍሲ ወከፍ ኢትዮጵያዊ ትግራዋይ ዝገበርዎ። ስለዚ እዚ ዝነበረ ትንቢታቶም፣ እዚ ዝነበረ ቅድናቶም፣ ነዚ ግን በንጻሩ ኮይኑ ጽኒሑ። እቲ ሰራዊት የለን ዝተባህለ፣ እቲ ብረት የብሉን ዝተባህለ ዝተኣገደ፣ እቲ ኣጽዋር ምዕቡል ቴክኖሎጂ ኣብ ኣዲስ ኣበባ ኮንካ ድዩ ኣብ ትግራይ ኮንካ ንምሉእ ዓለም ዝቆጻጸር ዘለዎ፣ ቀደም ንሳሕል ክወፍር ከሎ፣ እቲ ዓለም ዓሻ ምዃና እየ ዝብል። እቲ ሓይልና ኣብ ምንታይ ምዃኑ ዘይፈልጡ፣ እቲ ጸጋና ኣብ ምንታይ ምዃኑ ዘይፈልጡ ንኤርትራውያን፣ ኩሉ ዝነፍር ዝብላዕ ዝመስሎም ዓሸሹ ምዕራባውያን፣ ኤርትራዊ ከም ካልኦት ሃገር መሲልዎም። ንሕና ግን ኣይኮንና። ኩሉ ዝነፍር ኣባ ጉምባሕ ኣሎ፣ ሊላይ ዶራውያ ዝበሃል ኣሎ፣ ዛግራ ኣይኮነን ወይ ቆቋሕ ኣይኮነን። ዘይብላዕ ኣራዊት መሊኡ ኣሎ። ስለዚ ንሕና ኸኣ ከምኦም መሲልዎም፣ ከምቶም ካልኦት ናይ በዓል ሊብያ፣ ናይ በዓል ገለ፣ ናይ በዓል እዞም ከባቢና መሲልዎም፣ ኩሉ እንታይ ገይሮሞ? ውዱእ ገይሮሞ። ስለዚ ጾም ኣርብዓ ክጾሙ እንድሕር ኮይኖም ከኣ፣ ግድን እንታይ ክኾን ኣለዎ? ክቑሕምዋ ኣለዎም። ኣየነይቲ እያ እታ ምቑሓም? እቲ ቢልዮናት ኣፅዋራቶም፣ እቲ ሓያል ዝኾነ ስትራተጂያዊ ናቶም፣ ወይ ኣማኸርቶም፣ ወይ እቶም ሓያላን ዝበሃሉ ኩሎም ኣብ ሓንቲ ሰሙን ካብ ጥቕሚ ወፃኢ ኮይኑ፣ እቲ ድማረኽ ተማሪኹ፣ እቲ ድቃፀል ተቓፂሉ፣ እቲ ድጠፍእ ጠፊኡ፣ እቲ ድሕረድ ተሓሪዱ። ስለዚ ሕጂ እንታይ ክትገብር ኣለዋ? እዚ ኩሉ ሚልዮናት ዝሃበት ማፍያ ናይ ኣሜሪካ እንታይ ትግበር ሕጂ? ሕጂ እቲ መንግስቲ ኣሜሪካ ዝመስሎ ሰብ ኣሎ። ጉጅለ እዮም እዚኦም፣ ማፍያ። ማፍያ ጉሩብ እዮም እዚኦም። እዞም ጉሩብ ናይ ማፍያ ሕጂ ናይ ባይደን መፅኦም ዘለዉ ዓበድ በድ በድ ዘለዉ። እዚ ኩሉ ሚልዮናት ደኣ መን ክፈለና ይትሕቶ? እሞ ከይዱ ደደቢት ዝሞተት ደርሆሲ፣ ከምዚ ኣብይ ኣሕመድ ዝበላ ንዝሞተት ደርሆ ወይ ንዝሓመመት ደርሆስ ብዕራይና ኣይንቐትልን እንዲ ዝበላ፣ ኣይንሸይጥን። ኣብ ደደቢት ተፈጢራ ኣብ ደደቢት ድመተት ወያነ ንዓዓ ከተስእ እንታይ ይብሉ? እቲ ድዛረብዎ ከማን ኣይፈልጥዎን እዮም ድብሉ። ኤርትራውያን ካብ ቦታኦም ክወፁ ኣለዎም። ካብ ባድመ ማለት እዩ። ባድመ ናትና ብሉፃን ሕሩያን ዝኸፈልናሉ እዩ። ካብ ባድመ እንድሕር ንወፅእ ኮይንና ከም ፀሓይ ዓሪባ ድበሎ መንግስትና ኣይንወፅን ኢና። ንሕና ዘይናትና ኣይንደሊ፣ ናትና ኣይንህብ። ንልእላዊ መሬትና ክነውሕስ እንተኾይንና ግን ኤርትራውያን መጀመርያ ንሕና ኤርትራውያን ሓደ ቅልፅም ሓደ ልቢ ክንከውን ይግባኣና። ኣብ መንጎና ዝኾነ ይኹን ሽርሕን ጉርሕን ዝመፅእ ብኣግኡ ከሎ ከዓ ንሕና እንታይ ክንገብሮ ኣለና? ክነበርዕኖ ኣለና። ከምኡ እንተጌርና ኢና ንሕና ደቂ ዳዊት ኮይንና ንነብር። እቶም ጎልያድ ዝበሃሉ ዓፈርፈር ዝበሉ ካብ 1945 ዋጋ የብሎም። ቦኾኽ፣ ቦኾኽ፣ ቦኾኽ። ንምንታይ እዮም ሞራል ዝኾኖም እዚኦም? ነቶም ሓይሊ ዘይብሎም፣ ነቶም ዝጠፍኡ ዝማህመኑ፣ ንዖም ግን ድሕር ተዛሪቦም ተስፋ ኮኖም እዩ። ኣሜሪካ ኣኼባ ከምዚ ገይራ ሎማዓንቲ፣ ኣኼባ ከምዚ ገይራ ኣፈራሪሓቶም፣ ኣኼባ ከምዚ ገይራ። ሎሚ ኣይኮነትን ኣሜሪካ ንዓና ኣፈራሪሓትና፣ ካብ 1945። ብተሃዲድን ፍኸራን ናይ ኣሜሪካ ዝርዕድ መንግስቲ የብልናን። ብተሃዲድን ናይ ኣሜሪካን ዝበታተን ህዝቢ የብልናን። ንሕና ኣብ ወርቂ ሓዊ ተኾሊዕና ዝወፃና ህዝቢ ኢና። ሎሚ ነርና፣ ቀደም ነርና፣ ሎሚ ኣለና፣ ፅባሕ ኣለና፣ ድሕሪ ፅባሕ እውን ክንህሉ ኢና። እዚ ክንህሉ ከለና ግን ነፍሲ ወከፍ ኤርትራዊ ከንብቦ ዘለዎ፣ እዛ ዓለም ናበይ ገፃ እያ ትኸይድ ደላ እንድሕር ኢልና፣ ኩሉ ግዜ ከምዚ መፅሓፍ ናይ ሊብያ እዩ፣ ከምዚ መፅሓፍ ናይ የመን እዩ። ፈተውቲ ተመሲሎም፣ ሓለይቲ ተመሲሎም ባዕሎም ይቐትሉኻ እሞ ይጎንዙኻ ማለት እዩ። ስለዚ መን ፃዕዳ ኮይኑ እዩ ንዓኻ ብሓንጎልካ ከምዚ ገይሩ ዝብፅብፀካ? ታዋይ ድኾነ እዩ ዓበድ በድ ድብል? ኣዲኡ እንተሓዘለቶ ንስኻ ተሓዚልካ ዶ ኣይኮንካን ኢኻ ዓቢኻ? ጎልያት እኮ ሰብ እዩ፣ ዳዊት እውን እኮ ሰብ እዩ። ፈኸራን ተሃዲድን ናይ ጎልያት ግን ዋጋ ኣይነበሮን። ስለዚ ንሕና ኸ ደቂ ጎልያት ዘይኮናስ ደቂ ዳዊት ኢና። ጎልያት ከዓ ኩሉ ግዜ ዕገርጊሩ ዕገርጊሩ ኣብ መጨረሽኡ ሶቪየት ሕብረት ርኢናዮም ተባታቲኖም እዮም። ኣሜሪካን ኣውሮጳን እውን ተባታቲኖም ደለዉ ድመስሎ ሰብ ኣሎ። ብውሽጣዊ ጸገማት ናተን ድሕመሳ ደለዋ እየን። በዛ ሓንቲ ዓመት ድመጸት ናይ ኮቪድ ከማን ክንድዚ ሚእታዊት ከሲርና፣ ክንድዚ ሚእታዊት ዓኒና፣ ክንድዚ ሚእታዊት ኣንቆልቂሉ። ንሕና መዋእልና በዓልና ብቕልጽምና ዝሓረስናዮ ግራት ቅጫ ሓንቲ ላም ንበልዕ፣ ቅጫ ሓንቲ ግራት ንበልዕ፣ ዝሓለብናዮ ጸባ ሓንቲ ላም ንሰቲ፣ ካብኦም ኣይንደሊ፣ ዘይቲ ካብ ግራትና፣ እኽሊ ካብ ግራትና፣ ጠስሚ ካብ ላምና፣ ቅጫ ካብ ግራትና፣ ብኸምኡ ንነብር ሕብረተሰብ ኢና። ብሉፃን ሕሩያን ኮይንና ከዓ ንነብር። ምኽንያቱ ንሕና ምንጭና ካባና እዩ። ስለዚ ሃብትን ጸጋን ህዝቢ ናይ ሃገር ኤርትራ ህዝቢ ኤርትራ እዩ። ኩሉ ዝነፍር ዝብላዕ ዝመሰሎም ኤርትራውያን፣ ኣሜሪካውያን ከዓ ኤርትራውያን ከምቶም ካልኦት ኣህጉር መሲልዎም እዩ። ክበኽሩ ከምዚ ናይ ሓርጭ ንፋስ ከዓ ተበቲኖም ክጠፍኡ እንተዘይኮይኖም፣ እመኑና ኣለኹም ረኣዩ። እዚ ኩሉ ዕብዳን ዓበድበድ ዝብሎ ዘሎ ስነ ኣእምራዊ ጭንቀት እዩ። ዝገብርዎ ሓይሊ የለ፣ ዘምፅዎ ሓይሊ የለ። ኣብ ትግራይ ዝትክእዎ ትንፋስ የለን ሕጂ። ኣብ ትግራይ ዘምፅዎ ትንፋስ የለን። ምናልባት ሓስዮም ነብሶም ደታልሉ ከምዚ ናይ ትግራይ ደብረፅዮን ኣሎ ኢሎም ቪድዮ ዝሰርሑ፣ ደብረፅዮን ከምዚ ኮይኑ ዶ ሎማዓንቲ ተዛሪቡ ዶ ነዚ ገለ የለን። ብዙሓት ኣለኹም ዝሓተትኩምኒ ደብረፅዮን ኣሎ ሕጂ ከማን የለን። ደብረፅዮን ፌክ እዩ ኩሉ እቲ ዝስራሕ ዘሎ። ነዚ ዘለናዮ ቴክኖሎጂ እንድሕር ዘይትፈልጥ ኮንካ፣ በዚ ናይ ትግራይ እንድሕር ትሽርሸር ኮንካ ሓንጎልካ፣ በዞም ናይ ኣክቲቪስት ናይ ትግራይ፣ በዞም ናይ ኣይቲ ናይ ትግራይ እንድሕር ትሽርሸር ኮንካ፣ እሞ ኤርትራዊ ኮንካ። ደብረፅዮን የለን፣ ብሕጂ እውን ኣይክህሉን እዩ ደብረፅዮን። ኣሎ ኢልኩም 10 ግዜ ሰባት ከምዚ ኢልካ ተዛሪብካ ተጋጊኻ። ኣይተጋገኹን ሕጂ እውን። እዚ ዝዛረቦ ዘሎ ኤዲት ፌክ እዩ። ደብረፅዮን ብህይወት የለን። ደብረፅዮን ክሳዱ ተቆሪፁ፣ ተሓሪዱ፣ ተደርብዩ። ንህዝቢ ትግራይ ከምዚ ቀደም፣ ራእሲ ኣሉላ ዶ ራእሲ መለክሌክ ዝበሃል ተሓሪዱ ኣብ እንዱርማን ከሎ ኣሎ ተባሂሉ 10 ዓመት ኢትዮጵያውያን ተጠቒሞምሉ። ኣሎ ኣይሞተን ተባሂሉ 10 ዓመት ተጠቒማትሉ ኢትዮጵያ። ኣብ 10 ዓመት እዩ ከም ዝሞተ ተነጊሩ። ልክዕ ሕጂ ከዓ ደብረፅዮን ኣሎ ኢልካ ኤዲት ኣምፅእ ኣቢልካ፣ እሂ ሎማዓንቲ ደብረፅዮን ተዛሪቡ፣ ከምዚ ተዛሪቡ፣ ከምዚ ተዛሪቡ ኢልካ እንታይ ገብሮ? ንህዝቢ ትግራይ ባዕላቶም ሓሪዶም በሊዖሞ፣ ባዕላቶም ቆልዮም በሊዖሞ፣ ባዕላቶም ጠቢሶም በሊዖሞ። ህዝቢ ትግራይ ኩሉ ክኣምን እዩ። ኣዲኡ፣ ኣቦኡ፣ ኣባሓጉኡ ኩሉ እንታይ እዩ? ብውሽጥን ብደጊኡን ኩሉ ሓሶት እዩ። ኣነ ንፅልኢ ኢለ ኣይኮንኩን፣ ከፀልም ኢለ ኣይኮንኩን። ኩሉ ግዜ ሓሳዊ ናይ ሰይጣን ዘርኢ ዘለዎ ሕብረተሰብ እዩ። እንተሪእኹሞ ዓቢ ጀነራል፣ ዓቢ ታራ ጀነራል ይኹን፣ ሓላፊ ይኹን፣ ቀሺ ይኹን፣ ዓለም ይኹን፣ ሰበይቲ ይኹን፣ ሰብኣይ ኣብ ትግራይ ቀዳማይ ኦፊሻል እንታይ እዩ? ከምቲ ባዕሎም ዝብልዎ ሓሶት እዩ። ሓሶት የሸልም ኢልዎ ደብረፅዮን ቅድሚ ምማቱ። ክደግመልኩም እየ ሕጂ እውን፣ ቅድሚ ምማቱ፣ ቅድሚ ክሳዱ ምቑራፁ ደብረፅዮን ሓሶት የሸልም እዩ ኣብ ትግራይ ኢልዎ። እንተዘይሓሲኻ ኣይትሽለምን ኢኻ። ስለዚ ሕሾት ኣብ ትግራይ እዚ የሸልም እዩ። እዚ ሕጂ ዝግበር ዘሎ ኣብ ትግራይ ዝግበር ዘሎ ኣነ ሓይሊ ኣለና፣ ንሻዕብያ ስዒርናዮም፣ ንወረርቲ ሓይሊ ሻዕብያ ስዒርናዮም፣ ንወረርቲ ናይ ኣብይ ኣሕመድ ስዒርናዮም። መን ተሳዒሩ መን ኣይተሰዓረን ኣብ ባይታ እዩ ዝምስክር። ታንክኻ ተመንዚዕኻ፣ ኣፅዋርካ ተመንዚዕኻ፣ ዶኩሜንትኻ ተመንጢልካ፣ ዘለካ ኩሉ መሪሕነት ብክሳዶም እንተቆሪፅካ፣ ኣነ ኣለኹ እየ እንተበልካ፣ ንህይወትካ ጥራሕ ኢኻ ተታልል። ነቲ ዘይማዕበለ ሕብረተሰብካ ተታልል፣ ነቲ ክሽቅጠልካ ዝደለየ ማሕበረሰብ ዓለም ከዓ መጉዚት ናቱ ጥራሕ ኢኻ ትኸውን። መን እዩ ተዓዊቱ፣ መን ኣይተዓወተን ብግብሪ ግን ኩሉ ኣብ ትግራይ ዝነበረ የለን። ተመልጠት ደርሆ እያ ትግራይ። ምናልባት ኣብዚ ፕሮፓጋንዳ ናይ ትግራይ ሰሚዕኻ ሓደ ሓደ ሰብ ትሽርሸር ኣለኻ፣ ገለመታት ገለ። ሎሚ ኢለኩም እየ፣ ኣነ ሄኖክ ጤል ኮይነ ክመፀኩም ይኽእል እየ። እቲ ዝስራሕ ዘሎ ኣብ ናይ ትግራይ ናይ ደብረፅዮን ተባሂሉ ዝስራሕ ዘሎ ዓለም እዚ ይኮነን ካልእ ትሕግዞም ኣላ። እምበር ትግራዋይ እኳ ከምኡ ገይሩ ኤዲት ከመይ ገይሩ ክኽእሎ፣ ግን እተን ዓለማት ዝገብርኦም ዘለዋ ደብረፅዮን ከም ዘሎ ሞራል ክንህቦ ኣለና፣ ሓይሊ ክንህቦ ኣለና፣ ኣዮኻ ክንብሎ ኣለና። እዚ ቴክኖሎጂ ኣነ ዝዛረበሉ ዘሎ ኣነ ንስኹም ኣይኮንናን ነምሂዝናዮ፣ ዋናታት ኣለዉ። ነዚ ዝምህዝዎ ከዓ ንደብረፅዮን ኣምፅኦም ብህይወቱ የዛርብዎ ኣለዉ ኣሎ ኢሎም። ብዘይካ ኢየሱስ ክርስቶስ ዳግማይ ዝትስእ የለን፣ ደብረፅዮን ከዓ የለን። እመኑ ኣይትእመኑ ብዘየገድስ፣ እዚ እቲ ሓቂ። ግን ሕጂ ኣብዚ ኩሉ ኤርትራዊ ግን መስተውዓሊ ክትከውን ኣለካ። በሊሕን ረቂቕን ከዓ ክትከውን ኣለካ። በሊሕን ረቂቕን ግን እንታይ እዩ እቲ ሓይሉ እንድሕር ኢልና፣ ቅድም ቀዳድም ሓውኻ ኣኽብር፣ መንግስትኻ ኣፍቅር፣ ዓድኻ ኣፍቅር። እዚ እዩ ውሕስነት ህላዌ ናትካ። ኣነ ተቃዋሚ እየ፣ ተፃላኢ እየ፣ ወላ ተቃዋሚ ኩን ንዓይ ኣሕሊፍካ ኣይትሃበኒ። ወላ ንራእሲ ኣነ ዝተፈልየ ፀገም ክህልወኒ ይኽእል እዩ። ምስ ራእሲ ግን ኣነ ብዘረባ መልሓሰይ ይዛረብ፣ ሕሊፈ ሓወይ ግን ኣይህብን እየ። ፅባሕ ንግሆ እንተወደቅኩ ንሱ፣ እንተሞትኩ ንሱ፣ እንተሎ ንሱ፣ እንተለኹ ኣነ ኸዓ ንሱ እዩ። ስለዚ ቅድም ንቑሕ ሕብረተሰብ ንሓዉ ሕሊፉ ይህብን እዩ፣ ንዓዱ ሕሊፉ ይህብን እዩ፣ ንመንግስቱ ሕሊፉ ይህብን እዩ። ኣየናይ ኣሜሪካዊ እዩ ኣሜሪካ ንኣሜሪካ ሕሊፉ ክህባ እንድሕር ሪኢኹም? ምናልባት ሓደ ሪኢኹሞ እንድሕር ኮንኩም ኣብዚ ማስ ሜድያ ተዘርጊሑ ኣሎ። ኣብ ቻይና ዝግበር ዘሎ ነብሰ ቅትለት ዶ ነብሰ ገለ ዶ እንታይ ኢልዋ ግን እንድሕር ሪኢኹሞ እቲ እንግሊዛዊ ድዩ ኣሜሪካዊ? እቲ ኣብ ኣፍጋኒስታን ዝገበርኩሞ ንስኹም ከ ኢልዎ። ኤዩን ኣሜሪካን ዝገበረቶ ከ ኢልዎ። እቲ ኣብ ሊብያ ዝገበረቶ ከ ኢልዎ። እቲ ኣብ የመን ዝገበረቶ ከ ኢልዎ። ኣይንገርን እዩ እዚ። ኣህዛብ ኣጥፊእኹም፣ ዓድታት ኣዕኒኹም፣ ከተማታት ኣዕኒኹም፣ ህዝብታት ኣጥፊእኹም ትነብሩ ዘለኹምሲ ናብ ቻይና ጥራይ ጽግዕ ጽግዕ እንታይ ኣምጽኦ ኢልዎ። ስለዚ ነዚኣ ከምዚ ዘላ ምዕራባውያን ክትፈልጥ እንተኾንካ ኤርትራዊ፣ ቅድም ቀዳድም መን እዩ ጸላኢኻ እንድሕር ኢልካኒ፣ ዝንቡዕ ዝኾነ ኣተሓሳስባኻ እዩ ጸላኢኻ። መን ይኹን ምኹን፣ ጌጋ ይኹን ቅኑዕ፣ ሃገረይ ህዝበይ ክትብል ኣለካ። መን ይኹን መን፣ ሃገረይ ህዝበይ፣ መንግስተይ ከኣ። መንግስቲ ካልእ እዩ፣ እቲ ስነ ሓሳብ ናይ ሓደ ሓላፊ ግን ካልእ እዩ። መንግስቲ ዘይብሉ ሃገር ኣይነብርን እዩ፣ ኣይሕሎን እዩ፣ ኣይከብርን እዩ ኸኣ። እንተዘይህልዎ ኩለን እዘን ዝረኣኹመን ምዕራባውያን ጎተአን ኣለዋ። መእተዊ ስኢነን። እንታይ ስለ ዘሎ እዩ? መንግስቲ ኣለዋ። መንግስቲ ዘለዋ ሃገር መእተዊ ዝሰኣነት እንታይ? ኣብኡ ኣብ ኤርትራ ዘሎ መንግስቲ ኣብ ካልኦት ኣፍሪቃ ከይልሕም እየን ዓለም ብፍርሒ ሞታ ዘሎ። እሞ ንዓዱ ሕሊፉ ዘይህብ መንግስቲ እንተሎ ደኣ እንታይ ክትገብሮ ኣለካ? ክተኽብሮ ኣለካ። እሱ ንዓኻ ጽላል ዓባይ ዳዕሮ እዩ። ሓያል ዘይቅለስ መንግስቲ እንተለካ ኣብ ጎኑ ኢኻ ደው ክትብል ዘለካ። መን? ኩልኻ ኤርትራዊ። ኣነ ተቃዋሚ እየ፣ ንስኻትኩም ተቃወምቲ ኢኹም፣ እቲ ሓደ ተቃዋሚ። ንምንታይ ኢና ወፂና? ወፂና ግን ንሕና ነቲ ሽርሕን ጉርሕን ምዕራባውያን ዋላ ምስ ወፃና ክርዳእና ኣለዎ። ስቕ ኢልና ዲና ክንዓቢ? ስለዚ እዘን ብዓለም ዝቐትላኻ እሞ ደሓር ከኣ ፈተውቲ መሲለን ዝገንዛኻ ምዕራባውያን ነዚ ስጋዕ ሕጂ ኤርትራዊ ፈለጥካ። ስለዚ ሕጂ ዝኾነ ትግራዋይ እንተሎ ሕጂ ምዕራባውያን ዝፈተውዎ መስለኹም፣ ኣሜሪካውያን ዝፈተውዎ፣ ኣነ ርግፀኛ እየ ዝብለኩም ዘለኹ። ዋላ እቲ ዝመፅእ ዘሎ ናብ ትግራይ ረድኤት ተበኪሉ ድዩ ኣይትፈልጥን እያ ትግራወይቲ ኣደ። ዝቐትል ድዩ ኣናዊሑ፣ ደምክን ድዩ ኣይትፈልጥ። ስቕ ኢላ ጥራይ ትበልዖ። ንህዝቢ ትግራይ ትፈትወኒ ኣላ ኢላ ግን ትሓስብ። ዋና ዘይብላ ጤል ዝብኢ በልዓ። ዋና ዘይብላ ሃገር ከኣ እቲ ህዝቢ መን እዩ ዝበልዖ? እዞም ምዕራባውያን ዝበልዕዎ። ዓመተ ምሕረቱ ዝሓለፈ ዘይቲ ኣሎ። ዓመተ ምሕረቱ ዝሓለፈ ስርናይ ኣብኡ ኣሎ። ደምክን ኣብኡ ኣሎ። ካንሰር ዘትሕዝ ኣብኡ ኣሎ። ኩሉ ኣብኡ ደሎ ኣብዚ ዓለም ሽኮርያ ደትሕዝ ኣብኡ ኣሎ። ኣብቲ መግቢ ይመጽእ ኣሎ። እዚ ዋና ዘይብሉ ሕብረተሰብ ሕጂ ፈታዊ ይመስሎ። እሂ ንዓይ፣ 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 ንዓይ ይብል። እዚ ዓሻ ሕብረተሰብ እንታይ እዩ? ዘይውላዱ፣ ዘይሓዉ የፍቅር፣ ሓዉ ይኽሕድ። ዓሻ ሕብረተሰብ እዩ እዚ። ረድኤት ንምንታይ ኣብ ኤርትራ ዘየለ? ሓያልን በሊሕን ንነዊሕ ደማዕዱ መንግስቲ ኣለና። ኩሉ እቲ ዝመጽእ ረድኤት ዝተበከለ ረድኤት እዩ። ማስክ ንምንታይ ንኤርትራ ቀዳምነት ክወሃብ ተኣዊጁ? ንምንታይ መንግስቲ ኤርትራ ኣየድልየንን? እቲ ዓለባ ዓለባ ኢልዎ፣ እቲ ኣልኮል ኣልኮል እዩ። እንታይ ኣልም እዩ ካባኹም ዝወስድ? እንታይ ስለ ዝኾነ? ኣቕልብ ኤርትራዊ። በሊሕን ሓያልን መንግስቲ እንተለካ ንህዝቡ ዋላ ደርሆ ክጠፍኦ ይደልን እዩ። እዚ ኸኣ እቲ ኣብ ዓለም ተጸሊኡ ዘሎ። ንህዝቡ ደፍቅር፣ ንሃገሩ ደፍቅር፣ ንህዝቡ ደኽብር፣ ንሃገሩ ደኽብር፣ እዚ መንግስቲ እዚ ኣብ ዓለም ክጠፍእ ኣለዎ። ከም መን? ከም ገዳፊ፣ ከም ሊብያ ማለት እዩ፣ ከም የመን፣ ከም ዒራቕ፣ ከም ሲርያ፣ እዚ ክጠፍእ ኣለዎ። ንምንታይ? ንሕና ምሁራት ኢና፣ ንሕና በላሕቲ ኢና፣ ንሕና ለባማት ኢና። ስለዚ ሕጂ ብሕቡእ እንዳገበርና ንህዝቢ ዓለም ነጽንቶ። ንሕቡእ ህዝቢ ዓለም እንተጽኒትና፣ ንሕና ኸኣ ጎበልል ናይ ዓለም ኮይንና ንነብር። እዞ ኢምፓየር ኮይና ኣሜሪካ ትነብር ዘላ ብሽርሕን ጉርሕን እንተዘይኮይና፣ ብሓንጎል ኣይኮነትን፣ ብሃብቲ ኣይኮነትን። እዚ ኩሉ እዚ ሕብረተሰብ ናይ ዓለም ዘይንፈልጦ ሕማም ካንሰር፣ ዘይንፈልጦ ሕማም ሽኮርያ ካበይ ይመጽእ? ካብ መግቢ ናይ ሓገዝቲ፣ እዘን ንሪአን ዘለና ሓገዝቲ ውድብ ሕቡራት ሃገራት፣ ቀይሕ መስቀል ዶ ቀይሕ ገለ ዶ ተባሂለን ካብአን ድመጽእ ሕማም እዩ። ስለዚ ህዝቢ ትግራይ ቴኖ ናይ ኣሜሪካ ተሪኡ ይሰግድ። ስለዚ ኣብ ካንሰር ይሰግድ ኣሎ። መሸማዕ ናይ ኣሜሪካ ሪኡ ይሰግድ፣ ኣብ ሽኮርያ ይሰግድ ኣሎ። ቀስ ኣቢሉ ዝቐትል መድሃኒት የብለኩም፣ እዚ ሕማም እዩ። እዚ ኩሉ እዚ ዋና ዘይብላ ጤል በጊዕ ዝብኢ በልዓ፣ ዋና ዘይብሉ ህዝቢ ትግራይ ከኣ በዞም ኣሻቐልቲ ዓሸሹ ንህዝቦም ኣብ ቁማር ዘእትዉ መራሕቲ ናይ ትግራይ ከኣ ብላዕ ኣሎ። ኣምሓረይቲ ኣይኮነትን ትመውት ሕጂ። ኦሮሞ ኣደ ኣይኮነትን ትመውት ኣብዚ ሰዓት እዚ። መይታ እያ ዘይመተት ኣይኮነትን። ከም ዘይወልዳ ኣምሓሩ ተገይረን እየን። ከም ዘይወልዳ ኦሮሞ ተገይረን እየን። ሕጂ ግን ትግራወይቲ ኣደ ከኣ ትወስድ ኣላ ነዚ። እዚ ኩሉ ረድኤት ዝመጽእ ዘሎ ንትግራይ፣ እስኻትኩም ዓመተ ምሕረቱ ዝሓለፈ ኣይኮነን፣ ከምዚ ኣይኮነን፣ ከምዚ ኣይኮነን፣ ኩሉ እተበከለ እዩ። ነዚ ዝፈልጥ መሪሕነት ህዝባዊ ግንባር ንዲሞክራስን ፍትሕን ረድኤት ኢልዎም ንዓኹም ክትሕግዙና ብገንዘብ። ከመይ ጌርና ዓድና ነመሓድር፣ ከመይ ጌርና ህዝብና ነመሓድር፣ ተመክሮ ኣለና፣ ክእለት ኣለና፣ ብቕዓት ኣለና። ከማኹም ዘይኮኑ ግን ልዕሌኹም ኢልዎም። ሳላ መን? ሳላ እቲ እከይ ሽርሕን ጉርሕን ናትኩም ተማሂርና ኢና ኢሉ መንግስቲ ኤርትራ። እዚ እቲ በሊሕ መንግስቲ ሕጂ ዝድለ ዘሎ እንታይ እዩ? ከም ናይ ሊብያ ክተጸልሞ ኣለካ፣ ክትዕንዋ ኣለካ ንኤርትራ። ከም ናይ ሲርያ ክተጸልሞ ኣለካ፣ ክትዕንዋ ኣለካ መታን ንኤርትራ። ከም ናይ የመን፣ ከም ናይ ዒራቕ፣ ከም ናይ ኣፍጋኒስታን ኣጸሊምና፣ ኣጸሊምና ነዛ ሃገር እዚኣ ንቋጻጸራ ድብል እዩ። ስለዚ ንሕና ኣብ ዓለም ሙሉእ ፋሕ ኢልና ኤርትራውያን ብሁማን ትራፊክን ፋሕ ኢልና ዓድና ገዲፍና፣ ልኡላውነት መሬትና ገዲፍና፣ ህዝብና ገዲፍና ንነብር ኣለና። እዚ ማለት ግን ኤርትራዊ እስራኤላውያን ኣብ ዓዶም ጥራሕ ኣይኮኖም ተቓሊሶም ዓዶም ጠጠው ኣቢሎም፣ ኣብ ስደት ኮይኖም ተቓሊሶም እዮም። ኤርትራውያን እውን ኣብ ዓዶም ዘለዉ ጥራሕ ኣይኮኑን ተቓሊሶም። ነዛ ንሪኣ ዘለና ኣብ 1945 ተፈርደት ሃገር ብቕልጽሞም ዋጋ ዝኸፈሉ ኣብ ደገ እንከላይ ዘለዉ እዮም። እንታይ ኮይኖም እዮም? ሓደ ኢድ እዮም። ኣዴታትና ከለዋ ማህፀነን ቆልዓ ዘየንበራሉ ስጋዕ ሕጂ ሃገረይ መንግስተይ፣ ውላደይ መንግስተይ ክብላ ስጋዕ ሕጂ ሓደ ቅልጽም፣ ሓደ ደርግታት ስለ ዝኾኑ እዮም። እቶም ኣብ ውሽጢ ሃገር ዘለዉ ኣዴታት እውን ሓደ ዝወለደት ሓደ ወፋያ ትህቦ፣ ከም ናይ ጤል፣ ከም ናይ እኽሊ። 10 ዝወለደት ብ10 እዮም ትህቦ። መን እዩ ንወዱ ንመስዋእቲ ኢሉ ድህብ በጀካ ኤርትራዊት ኣደ? ንምንታይ? ንምንባራ እያ ግን። ተኣምኖ ሌካ ድቅስ ሕደር ግን ኤርትራዊት ኣደ ዕድለኛ እያ። ምኽንያቱ ብሉፃን ሕሩያን ደቂ ወሊዳ። ብቕልጽሞም ዝኣምኑ ከምዚ ናይ ዳዊት፣ ብሓይሎም ዝስዕሩ ከምዚ ናይ ዳዊት፣ ብታህዲድን ፈኸራን ናይ ዓለም ዘይጃጅዉ፣ ዓለም እንተጸልመተ ብቕልጽሞም ዘውግሑ፣ ነዚ እከይ ተግባራቶም ከኣ በቲ ሓያል ዘይክማህ ሓይሎም ስዒሮም ጎባልል ኮይኖም ኣብዛ ዓለም እንተተመኩሑ ኣየኽፍኣሎምን እዩ። እዚኦም ደቂ ኤርትራዊት ኣደ እዮም። ምናልባት ከስዐ ኣደ ጉራምራ ዝበሃል ግን ኣሎ። ነፍሲ ወከፍ ኤርትራዊ ክንፈልጦ ዘለና። ኣዲኡ ገዲፉ ሓቲኡ ናፍቕ ዝበሃል ሓደ ሓደ ዓሻ ሰብ ኣሎ። እንተ እስኻ ንመንግስቲ ኤርትራ ንዒቕካ ንመንግስቲ ኣሜሪካ እንተደጊፍካ፣ እስኻ ነቦኻ ገዲፍካ ንሓወቦኻ እንተናፊቕካ፣ እስኻ ነዴኻ ገዲፍካ ንሓትነኻ እንተናፊቕካ፣ እስኻ ሰብ ኣይኮንካን። እስኻ እንታይ ኢኻ? እስኻ ባምቡላ ኢኻ። ብጨርቂ ዝተሰርሐ ባምቡላ ኢኻ። ኣዴኻ 9 ወርሒ ኣብ ማህፀና ኣቐሚጣትካ፣ ምእንታኻ ክትብል ሓሚማ፣ ምእንታኻ ክትብል መግቢ ጸሊኣ፣ ምእንታኻ ክትብል ጎፈፍ ኢላ፣ ምእንታኻ ክትብል ጠምያ፣ ምእንታኻ ክትብል ከርቲታ። ሓትነኻ ሎሚ መዓር እንተቐረበትልካ ሓትነኻ እንታይ ዋጋ ኣለዋ? ንዓኻ ክትብል ብኦፐሬሽን ሓሪሳትካ፣ ንዓኻ ክትብል ተጻዒራ ወሊዳትካ። እንታይ ኣለዋ ሓትነኻ ምስኣ ትስራዕ? መዓር ዋላ ተብልዕኻ። እቲ 9 ወርሒ ከርተት ዝበለቶ ኣብ ከብድኻ፣ እቲ 3 ዓመት ኣብ ዝባና ከርተት ዝበለትካ ሓትነኻ ክንዳ ኣይትኸውን እያ። ኣሜሪካዊ፣ ጃፓናዊ፣ ካናዳዊ፣ ኤውሮጳዊ ኸኣ ክንድቲ ለይትን ቀትርን ዝጠምአ መንግስትና፣ ለይትን ቀትርን ዝዓረቐ መንግስትና፣ ለይትን ቀትርን ንሃገሩ ብዕሩቕ ክዳኑ ብጥሙዩ ነዛ ሃገር እዚኣ ድሃንጽን ድከላኸል ዘሎ መንግስትና፣ ኣብ ቅድሚኡ ዝስራዕ ዋላ ሓደ ሓወቦ የብልናን። ኣብ ቅድሚኡ ትስራዕ ዋላ ሓንቲ ሓትነ የብልናን። ሓትነ ኣሜሪካ ትኹን፣ ሓትነ ቻይና ትኹን። እሰይ ኣደ ኤርትራዊት ኣደ፣ እሱ ኤርትራዊ ኣቦ። እቶም ንስሌና ክብሉ ብጥሜትን ብዕርቃንን ብመስዋእትን ዘረከቡና ሃገር፣ ኩሉ ኤርትራዊ ኣተሓሳስባኻ ፍልልይካ ኣብ ገገዛኻ ተጠቐመሉ። ኣብ ሃገር ዘለና ኣረኣእያ፣ ኣብ ሃገራዊ ድሕነት ዘለና ኣረኣእያ፣ ነፍሲ ወከፍ ኤርትራውያን ሓደ ኣካል ሓደ ተምሳል ክንከውን ግዜኡን ሰዓቱን ኣኺሉ እዩ። እዘን ንሪኤን ዘለና ዓለም ዓው ኢለን ጥራሕ ነፈርተን ኣብሪረን ምትኳስ እዩ ተሪፍወን፣ ዓቕለን ጸቢብወን። እሞ ንሕና ኣብ ወርቂ ብሓዊ ተፈቲና ዝዓበና ህዝቢ እኮ ኢና። ኩሉ ዝነፍር እኮ ከም ካሊድ እዩ። ንሕና ኤርትራውያን ኢና። ኩሉ ዘሎ ተበገስ እንተዝበሃል ኣነ ርግጸኛ እየ። ኣነ የቕልበሉ ኤርትራዊ። ተበገስ እንተዝበሃል ኣብ ግንባር ባድመ እዩ። ተቃዋሚ ይኹን ዘይተቃዋሚ ይኹን፣ ዋላ መድሓርሓር ይኹን፣ ዋላ ስኢልካ ሓዲግ መዲግ ጸንሐ፣ ኣብ ግንባር ተበገስ እንተዝብሎ ከይዱ እዩ። ንህላዌና ኢና ንኸይድ ከኣ ንሕና። መን ይኹን መን ኣብዚ ዘለናዮ ጽቡቕ እንተብልዑኻ፣ ጽቡቕ እንተስተዩኻ ፈትዮምኻ ከይመስለካ። ጽቡቕ እንተትደልዩ ናትካ ነታ ዓድኻ ሰላም ገብሩ፣ እሞ ኤርትራውያን ዓድኹም ሰላም ኮይኑ ኺዱ ዓድኹም ክብሉና ግቡኦም። ተገምጢሎም ንኤርትራ ከይምለሱ ኢሎም ኣብ ኢትዮጵያ ጉስጉሱ። ናብ ኤርትራ እንተተመሊሶም በቃ ብጣዕሚ ኣስጋኢ የሰክፈና ኣሎ ይብሉ። ኣየኖት እዮም? እቶም መላእኽቲ ተመሲሎም ሰይጣውንቲ ዝኣትዉ ገበርቲ ሰናይ ኣብ ኢትዮጵያ ዘለዉ፣ ኣብ ካልእ ሱዳን ዘለዉ። ኣደይን ኣቦይን ንዓይ ከይቀትሉኒ ኢለ እንድሕር ትፈርሕ ኮይነ፣ ሓወቦይን ሓትነይስ እንታይ እዮም ክገብራ ንመላላ? ኣብ ማቻላ ይሓርዱኒ እምበር፣ እንታይ ደንገጽቲ ኮይኖም እዮም? ኣብ ሕብረተሰብ ኣሜሪካ ብግብርን ብቀረጽን ዓቕሎም ጸቢቦም ዘሎ ህዝቦም ዘይኣለዩ፣ ንዓና ከኣ ኣልዩ ላዕልን ታሕትን ይብሉ። ሓሶት እዩ። ነዚ ከኣ ክነንብቦ ግባኣና። ስለዚ ነፍሲ ወከፍ ኤሪትራዊ፣ ብፍላይ እዚ ሕጂ ተፈጢሩ ዘሎ፣ ንሕና ነቶም ሕብሮም እናቀያየሩ ዝመጹ ዘለዉ ምዕራባውያን ባዕዳውያን፣ ኤሪትራዊ ብሓደ ቅርጽን ብሓደ ትርግታ ልቢ ጥራይ ኢና ክንስዕሮም። እዚ ክነንብቦ ኣለና። እዚ ታህዲድን ፈኸራን ግን ኣብቲ ዓቢ ጽላል እምባ ኮይና ዝቐርበና የለን። ዓቢ ጽላል እምባ ዳዕሮ ከኣ ናትና ኣለና፣ መሪሕነት ህዝባዊ ግንባር ንዲሞክራስን ፍትሕን። ንዕኡ ሒዝና ኣይንፈርሕን ኣይንደሃልን። ዕድመ ንዕኡ፣ ኩሉ ግዜ ከኣ ኣብ ጎኑ ክንከውን ይግባኣና ማለት እዩ። ካልእ ንሕና ኤርትራውያን ከም ዳዊት ንጎልያት ከም ንስዕር ከኣ ክትጠራጠር የብልካን ኤርትራዊ። እዚ ግን ሓደ ኣካል ሓደ ተምሳል ምስ ትኸውን ኢኻ። በበይንኻ ከም ደቂ ዛግራ ፋሕፋሕ ኢልካ ዝመጽእ ዓወት የለን። ኩላህና ሓደ ኣካል ክንከውን ኣለና። ንህላዌና እዩ እዚ ሕጂ። ንኽስቶ ፈትየዮ፣ ንኽስቶ ጸሊኤዮ ዝበሃል የለን። ጽልኣዮ ፍተዎ ንህላዌኻ እዩ። ሓደ ኣካል ሓደ ተምሳል፣ ጸሊም ይኹን፣ ብጫ ይኹን፣ ቀጠልያ ይኹን ኣይናትናን እዩ። ናትና ሓውና ጥራይ። ዝተጋገየ ንእርሞ፣ ዝዓበደ ንሕክሞ፣ ዝተጸለለ ክዳኑ ደርበየ ክዳን ንኸድኖ። ሓንጎሉ ባዶ ዝኾነ ሓንጎሉ መሊእና ኤርትራዊ ኢና ንገብሮ። ስለዚ ነዚ ሽርሕን ጉርሕን ናይ ምዕራባውያን ንዓና ስረ ድዕጥቕ እዩ። ስሬኻ ዕጠቕ፣ ከምዚ መንግስትና ዝበሎ ክተት እኮ ኢሉና እዩ። እዚ ዝመጽእ ስለ ዝፈልጥ እዩ እቲ መንግስቲ። ንምዕራባውያን ክስዕሮም ምዃኑ፣ ዓበድበድ ክብሉ ምዃኑ ክተት ኣብ ኩሉ። ኣብ ሜድያ ክንከትት ኣለና። ኣብ ኩሉ ቆጠባ ክንከትት ኣለና። ኣብ ኲናት ክንከትት ኣለና። ክተት ንምንታይ? ንህላዌና እዩ። ስለዚ ኤርትራዊ ኣብ ዘለና ድለና ሓደ ኣካል ሓደ ተምሳል ክተት። እዚ መንግስትና ዝበሎ ሎሚ ነቕልበሉ። እንታይ ከም ትገብር ዘላ ዓለም ከኣ ርኣይዋ። ካልእ ምናልባት እዚ ሕጂ ንሕና ንቑሕ መንግስቲ ረኺብናዮ ዘለና ጽላል ዓባይ ዳዕሮ ንብሎ ዘለና መዕቆቢ ናትና እዩ። እምባ ናትና እዩ። ኣብ ጸሓይን ኣብ ቁርን ኣብኡ ኢና ንዕቆብ። ካብኡ ሓሊፍና ንዕቆበሉ ኣሜሪካዊ ኣይንደሊ፣ ጃፓናዊ ኣይንደሊ፣ ኤውሮጳዊ ኣይንደሊ፣ ኢትዮጵያዊ ኣይንደሊ። ንሕና እሱ እዩ ናትና። እሱ ዋጋ ከፊሉ ኣብዚ ደረጃ ኣብፂሕና፣ እሱ ከዓ ዋጋ ከፊሉ ስጋዕ ሕጂ ከም ኤርትራውያን ኣፍ ልብና ነፊሕና ኣነ ኤርትራዊ እየ ዝብል መንነት ዝሃበና እሱ እዩ። ጌጋ ኣለዎ ይሃልዎ ሽሕን ግዜ፣ ነቓዕ ኣለዎ ነቲ እንተነቕዐ ንሕና ከዓ ንሕክሞ። ጌጋ ኣለዎ ነቲ ጌጋ ብጌጋ ኣይንድብሶን ኢና። እንታይ ደኣ ነቲ ጌጋ ኣሪምና ኢና ኣብ ቅኑዕ መገዲ ንኸይድ። ጌጋ ምስ ደቂ ሰባት ዘሎ እዩ። ስለዚ ኣብ ሓንቲ ሃገር ሙሉእ 100 ትጽበ እንድሕር ኮንካ ንስኻ ኢኻ ዕቡድ። ስለዚ ኣብ ኣሜሪካ 100 ኣሎ ድዩ? ሆምለስ ኣለዉ 60,000 100,000 ኣለዉ። ንምንታይ ደኣ ኣብ ዓዲ እንግሊዝ ከምኡ ኣለዉ 60,000 100,000 ኣለዉ። ኣብ ዓዲ እንዳማቶም ግን ጨርቂ እንዳማቶም ክኸድኑ ከምዚ ጽምብላሊዕስ መዓኮራ ደይከነትሲ ምድሪ ከደነ ዝበሃል ምስላ ደቆምን ዜጋታቶምን ዘይኣለዩ ደቆምን ገለን ኣባላሽዮምሲ ደቂ ካልኦ ክንዕሪና ኢሎም እንተኸዱስ እንታይ ኢልኩም ትኣምንዎም? ደቆም ኣብ ድረጓ ሓድሩ። ደቀን ኣብ ድረጓ ተደርብየን ሓድራ። መያ ዘይብሎም ደቂ እንዳዕበዩስ ደቂ ኣፍሪቃ ይሐሚሞሞም ደቂ ኣፍሪቃ ጥዑያት ገብሩ። ኖ ኖ ኖ ኖ ኖ። ካብኡ ናብኡ ኣብ ኢትዮጵያን ኣብ ኤርትራን ዘሎ ፍልልይ ይረኣዩ። እቲኦም ደቆም ጫት የቕሕምዎም፣ እቲኦም ድሮጋ የቕሕምዎም። መንግስትና ኸኣ ነታ ሽጋራ ትሰትያ ከማን ኣብ ገዛኻ ትሒዝካ ትመሃራ ኢኻ፣ ጎዳኢት ምዃና ኣይትቐርባን ኢኻ። ስለዚ እዚ እቲ ፍልልይ እሞ ንሕና ኩሉ ግዜ እዚ ዕብዳንን ሸበድበድን ናይ USA ንሪኦ ዘለና ከምዚ ዳዊት ንጎልያት። እመኑኒ ኣሊኹም ረኣዩ። እዚ ዝግበር ዘሎ ሸበድበድ ንህዝቢ ትግራይ ደንጊጾም ኣይኮኑ። ንህዝቢ ትግራይ በዚ ረድኤት እዚ ጥራሕ ገይሮም ከጽንትዎም እዮም። ከምዚ ናይ ሃመማ ኣድልዮም ዓጸቦ ሒዝዎ መሰንገለ ተቐልቂሉ ክትሪኡ ኢኹም ኣሊኹም። ድሕሪ 4 ወርሒ 5 ወርሒ ረኣይዎም። ብጽሕጻሕን ገለን ብሸረኽን ክውድዮም ህዝቢ ትግራይ ኣሊኹም ረኣዩ። ድፈተዎም ድመስሎም ኣሎ። ኖ ኖ ኖ ኖ ኖ። ምዕራባዊ ንኣፍሪቃዊ ፈትዩ ኣይፈልጥን። ሓንቲ መዓልቲ ፈትየ ድብል ንሰብ ተሎ ሓሳዊ እዩ። ንጠቕሙ ንረብሑ እንተዘይኮይኑ ኣብ ሊብያ ዝመውት ዘሎ ኣብዚ 2 ዓመት 3 ዓመት ጥራሕ ዘይኮነ 3 4 ሚልዮን ጠፊኡ ኣሎ። ሓንቲ መዓልቲ ተዛሪቦም ኣይፈልጡን። ኣብ ኣፍጋኒስታን ጠፍአ፣ ኣብ ዒራቕ ዝጠፍእ ዘሎ ንሓዋሩ ዝተሰመመ መሬት ሓሪስካዮ ቆልዓ ሕሙም ትወልድ ኣድያ ዘላ። ነዚ ዝገበሩ ምዕራባውያን ሲ ንኣፍሪቃውያን ደንጊጾምሉ ዝብለኒ ሰብ ተሎ የዋህ እዩ ወይ ከዓ ደይወዲ ህዝባዊ ግንባር እዩ። መጻኢኡ ዘይፈልጥ፣ ጸላኢኡ ዘይፈልጥ፣ ፈታዊኡ ዘይፈልጥ፣ ናይ ኣተሓሳስባን ናይ ስነ ኣእምራዊ ጸገም ዘለዎ ኤርትራዊ ጥራይ እዩ። ስለዚ ኣብ ትግራይ ዘሎ ከምዚ ዓይነት ንብሎ ዘለና ሕጂ እቲ ምትላል፣ እቲ ስቕልካ ዘይከውን ነገር፣ እዚ ዝሞተ ኢንፉጅን ጌርካ ክትሕዊ ኣይሕሰብን እዩ። ሚልዮናት ዘዕጠቕካዮ ኣጽዋር ተመንጢሉ፣ ኣብኡ ዝነበረ ኣፍራዪ ዜጋ ዝበሃል ኩሉ ሓቂቑ ጸኒቱ፣ እቲ ዘድሊ ስርሒት ሰሪሑ ስትራቴጂያዊ ምዝላቕ ገይሩ ንሰሜንን ንደቡብን ዘዝለቐ ሰራዊት ሕጂ እቲ ተረፍ መረፍ መጺኡ ንላዕሊ ኣብ መቐለ ጥይት እንተተኮሰ ነታ ትሓርስ ዘላ ኣደ ጥራይ እዩ ከሰንብዳ ድኽእል። ሰንቢዳ ክትሓርስ ትኽእል እያ ጥይት ተተኮሰ። እቲ ድግበር ግን ተገይሩ እዩ። እዚ ምናልባት ነብሶም ዘሽክዑ ዘታልሉ ከምዚ ናይ ተጋሩ እንተሪእና ትግራይ ትዕወት፣ ትግራይ ተዓዊትና ኢና ዝገለመታት ብዘረባ ትዕወት ትግራወይቲ ኣደ እንተላ ትዓወት። ብግብሪ ዝኸሰረት ትግራወይቲ ኣደ፣ ዝኸሰረ ትግራዊ ኣቦ፣ ዝዓነወት ትግራወይቲ ኣደ፣ ዝዓነወት ከዓ ትግራይ ዝኾነት ክልል እያ። ንምንታይ እንተኢልና ብደቃ ኢኻ ዓንያ። እዚ ኩሉ ሽግርን መከራን ዝመፀ ብደቃ እዩ። ኩናት ዝኣወጁ ኣብ ልዕሊ ዜጋታቶም ባዕሎም፣ እዚ ኩሉ ኣፅዋር ዓጢቖም ንኤርትራ ኩናት ዝኣወጁ ባዕላቶም፣ ብሞርታራት ንህዝቢ ኤርትራ ዝደብደቡ ባዕላቶም፣ ነዚ ሕርሕራይ ወሪድዎም ዘሎ ከዓ እቲ ድምኩሕዎ ዘለዉ 90,000 ህዝብና ዝሰጎጉ፣ ንብረት ህዝብና ዝዘመቱ፣ ኣብኡ ከሎ ዓድታትና ደባደሙ። እዚ ኩሉ እዚ ግን ሓይሊ ተሳኢኑ ኣይኮነን። ሓይሊ ምዕራባውያን ነይሩ። ብዓቕልን ብትዕግስትን ከይተሓለልናን ከይተዳሃልናን ክንስዕር ኢና፣ ክንስዕር ኢና። ካብ መወዳእታኻ ክንዕወት ኢና። መንግስትና ከምኡ ዶ ገይሩ? እወ። ካብ ባድመ እንተወፁ ንዕኦም ሕሾም፣ እንተዘይወፁ ንዕኦም ኸፍኡ። ቃል ፍላስፋ ወዲ ኤፍሬም እዩ። ትግራዋይ ወፅን ኢሉ 20 ዓመት ኮፍ ኢልዎ። ካብ ኣዲስ ኣበባ ካውፂናዮ ንሕና። እዚ ትምክሕቲ ጃህራን ዘይኮነ ግብሪ እየ ዝዛረብ ዘሎ። ኣብ ክንዲ ብኣጋ ሰላማዊ መንገዲ ገይሩ ዝወፅእ ኣይወፅን ኢሉ። እሞ ካብ ባድመ ምውፃእ ኣበኻ ወ? ኣብ ባድመ ኩናት ኣይንገብርን። ኣብቲ ኮረሻ ናቱ ኮይና ንሃይለ ስላሴ እኮ ንሕና ኢና ኣፍሪስናዮ። ንመንግስቲ ሃይለ ማርያም እኮ ንሕና ትምክሕቲ ኣይኮነን ኣፍሪስናዮ እኮ። እዚ ብሰሓል ዘሎ መንግስትና እኮ ኣዲስ ኣበባ ከይዱ ኣፍሪስዎ። እዚ ብሰሓል ዝነበረ መንግስትና እኮ መንግስቲ ሃይለ ማርያም ዚምባብወ ኣስፊርዎ። ምዋይ ደኣ ንትግራዋይ ባዕሉ ዝመሃሮ፣ ባዕሉ ዘዕበዮ፣ ባዕሉ ተኻናኺኑ፣ ባዕሉ ዘዕጠቖ ስሪ፣ ባዕሉ እንካ መንግስቲ ኢሉ ቤት ፅሕፈት ፊሮም ወረቐት እንተይነበሮ ፊሮም ወረቐት እንዳሃቦ። ከመይ ገይሩ ደኣ ካብ ኣዲስ ኣበባ ነዚ ናይ ሕቶ ግዜ እዩ። እወ ናይ ሕቶ ግዜ ከዓ ንዕኡ ዝመስሎ መንግስቲ ስጋዕ ዝረክብ ዓቕልን ትዕግስትን ገይሩ ኣብ መጨረሻ ጌም ኢዝ ኦቨር ኢሉ። ጌም ኢዝ ኦቨር ንትግራዋይ እንታይ እዩ? ህዝቢ ትግራይ እኮ ምድሓነ እኮ ኣብቲ ግዜ እቲ በሊሕ ሕብረተሰብ ነይርዎ ምድሓነ እኮ። እቶም ዝእሰሩ ገበን ዝገበሩ ጥራሕ እዮም። ህዝቢ ትግራይ ምስ ተሓመሎም ትግራይ ኣይመዓነወትን። ህዝቢ ትግራይ መን የዕንይዋ? ንህዝቢ ትግራይ መን ኣፅኒትዎ ኢልና ተጋሩ ባዕላቶም ኣቦታቶም በቲ ዝሰረቕዎ ክንዲ ይቕሬታ ሓቲቶም ወይ ከዓ ብገበን ተሓቲቶም ካብ 10 ደይበዝሖም ገበን ፈፂሞም ወይ ካብ 20 ደይበዝሑ ንበሎም እቶም ቀንዲ ገበነኛታት። ንህዝቢ ትግራይ ግን ኣብ ገበን እትዮሞ። እንደገና ካብ ኣዲስ ኣበባ ዝለቆም መፂኦም መሕብኢ ተጠቒሞም ንህዝቢ ትግራይ። ንሕና እኮ ጀጋኑ ኢና፣ ንሕና እኮ ጀጋኑ ኢና፣ ኣብ ኩናት ኢና እኮ ንፍለጥ። 30 ዓመት ዝሰርሓኻሉ ቤት ፅሕፈት ብዘይ ጥይት ብረታዊ ቃልሲ ውፃእ ተባሂልካስ ኣበይ ዳ ኣሎ እቲ ብልሕኻ? እዚ ድዩ ብልሒ መንግስትነት? ብዘይ ኩናት ካብ ኣዲስ ኣበባ ትግራይ ኣዝሊቓ፣ ብዘይ ኩናት መንግስቲ ቀይሩ፣ መንግስቲ ኤሪትራ ኣብ ኮፍ ኢሉ ኣብ ኣስመራ ከሎ፣ ኣብ ዓዲ ሃሎ ኮይኑስ ኣብ ኣዲስ ኣበባ መንግስቲ ቀይሩ። እስቲ ብልሒ ነዚ ዝፈልጥ መንግስቲ እንተዝኸውን፣ ትግራይ ናይ ፖለቲካ ኣምር ነይርዎ እንተዝኸውን ንህዝቡ መድሓነ። እሞ ሕጂ ተሳዒርና ኢና፣ እንታይ ንግበር? ንህዝብና ከይነለክም፣ ንዓድና ከይነለክም፣ ተደሃድም ህደም። ሕራይ ምህደም ተሲኖም ኮ ይተሓዙ። ንመን መድሓኑ? ንዓዶምን ንህዝቦምን መድሓኑ። ንዓዶምን ንህዝቦምን ዘለከሙ መራሕቲ ናይ ትግራይ እዮም። ሕጂ ኣየኹም ኣብ ጎንና ኣለና፣ ኣብ ጎንኹም ኣለና። መን እዩ ከምኡ ድብሎም? ኣነ እውን ንህዝቢ ትግራይ ከምኡ ኣይብሎም። ህዝቢ ትግራይ ነዞም ህዝቢ እዚኦም፣ ነዞም መራሕቲ እዚኦም ካብ ኤርትራዊ ንላዕሊ ጸላእዮም እዩ። ፈሪሑ ተዘይኮይኑ፣ ደኺዩ ተዘይኮይኑ ካብኦም ንላዕሊ ጸላኢ ይብሉ። 100,000 ኣብ በረኻ ዝጠፍኡ ደቆን ኣይነገሩ። ትማሊ ልዕሊ 250,000 ሰራዊት ከም ማይ ኣብ ስሒፃ ተሰትዮም ተሪፎም ኣይንገራን እየን። ሕጂ እንታይ ዝገበረት ኣደ? ኣበይ ኣለዉ ኩሎም ደቂ እዞም ሓለፍቲ? ደቂ ጻድቃን ኣበይ ኣለዉ? ደቂ ስብሓት ኣበይ ኣለዉ? ደቂ ስየ ኣበይ ኣለዉ? ደቂ እዞም ኩሎም በዓል ጌታቸው ኣበይ ኣለዉ? ደቂ ደብረጽዮን ኣበይ ኣለዉ? ኣብ ደገ ኣለዉ። ደቂ መንዳ እዮም እዞም 250,000 ጠፊኦም ዘለዉ? ደቅታ ድኻ መደኽደኽ ትግራወይቲ፣ ደቅታ ትበልዖን ትሰትዮን ዘይብላ ትግራወይቲ፣ ደቅታ ደቃ ደቂ ደቃ ጠፊኣ ዘይተነግረት ትግራወይቲ፣ ደቅታ ዘይሓልፈላ ንውሉድ ወሎ ትግራወይቲ፣ ደቃ ጥራይ ትኸፍል። ንምንታይ? ንስልጣን። ንናጽነት ከፊላ ኣይትፈልጥ፣ ንልእላውነት ከፊላ ኣይትፈልጥ፣ ንህንጸት ከፊላ ኣይትፈልጥ። እዚኣ እታ ዝተረግመት ትግራወይቲ ኣደ ድብላ እዚኣ እያ። ሕጂ ኸኣ እንድሕር ሪኢኹሞ እቲ ምትላል በዞም ኣብ ሚድያ ዘለዋ፣ ኣብዚ ሚድያ ዘሎ ምትላል ደብረጽዮን ኣሎ እንዳበልካ፣ ደብረጽዮን ቪድዮ እንዳሰራሕኻ፣ ደብረጽዮን ኣሎ እንዳበልካ፣ ነዚ ዘይሓስብ ትግራዋይ ክህሉ ይኽእል እዩ። ኤርትራዊ ግን ከይትደናገር። እዚ ደለናዮ ዘመን ዘመነ ቴክኖሎጂ ይበሃል። ኣነ ንስኹም ንናበር ዘለና ኣብ ኣሜሪካ ኣብ ገለ ኣነ ንስኹምን ኣይሰራሕናዮን። ነዚ ዝሰርሕዎ ዋናታት ግን ኣነ ዝዛረብ ኣለኹ። ምናልባት ሓወይ ይኸውን፣ እንታይ ትፈልጦ? እወ፣ ኣነ ሄኖግ እየ፣ ግን ከም ሄኖግ ዝዛረብ፣ ግን ሓወይ ይዛረብ ኣለኹ፣ እንታይ ትፈልጡ? ዋላ ብላይፍ እየ ድብለኩም ዘለኹ። እንታይ ትፈልጡ? ምኽንያቱ ቴክኖሎጂ ዘመን እዩ። ጤል ሰብ ኮይና ትዛረብ፣ ድሙ ሰብ ኮይና ትዛረብ። ተምሳል ናይ ደብረጽዮን፣ ድምፂ ናይ ደብረጽዮን፣ ኣነ ኸዓ ደብረጽዮን ኢለ ዝዛረብ። ማዕረ ክንደይ ግን ኣብ ህዝቦም ንዕቑ፣ ማዕረ ክንደይ ግን ንህዝቦም ንዕቕዎ። ከም ተጋሩ ግፍዐኛታት የለዉ። ንህዝብኻ መጻወቲ ትገብሮን ኢኻ። ንህዝብኻ መጻወቲ ትገብሮ። ናይ ብሓቂ ዝሃየ እንታይ? እንታይ ዝገበረት ትግራዋይቲ ኣደ? እንታይ ዝገበረት ትግራዋይ ኣቦ? መጻወቲ ሕብረተሰቦም ይገብርዎም። እንታይ ዝገብሩ ህዝቢ እዮም እዚኦም? ሰባት እዮም እኮ መሳኺን። መዋእሎም እናተታለሉ ነብሩ። ደይ ጀጋኑ ጀጋኑ ብልዎም። ዘይተዋግኡ ኣብ በረኻ ተዋጊእና ብልዎም። ባዕሎም ዝቐተልዎም ተጋደልቲ፣ ባዕሎም ዝቐተልዎም ደቂ ትግራይ፣ ደቂ ተንቤን፣ ደቂ ገለ ኢሎም ተሰዊኦም ንናጽነት ትግራይ ብሎም። የለን፣ እታ ትግራይ ናጽነት ኣይወጸትን። ዓድዋ ናጽነት ወጽያ፣ የስ፣ ቀደም ከምኡ ኮይና፣ ቻው። ሕጂ ዝገብርዎ ዘለዉ ኸዓ ዓወት ሒዞም ባዕላቶም ካብ ደደቢት ከም ዝመጹ፣ ሓይሊ ከም ዘለዎም። ኣነ እመኑኒ፣ ታንኪ ነይራ፣ እንድሕር ታንኪ ተሓዲገ። ሓደ ሲ ምስላ ኣሎ ክነግረኩም። ሓደ ጓሳይ እሑቕ ኣሕዲጎሞ፣ ካሮ ኣሕዲጎሞ፣ ኩሉ ንብረት ኣሕዲጎሞ፣ እንታይ ተተሪፋ? ሓንቲ ቀዳድ ነይራ ሰፈር ካራ። እተን ሓ ወሲዶመን ኢልዎም። እታ ካራ ኸ ወሲዶማ፣ እቲ ንብረት ኩሉ ወሲዶሞ። እንተ ሰፈር ካራ ኸ ክዳ ኢልዎም። እዚኣ ደኣ መይተ ድየ ድቦም ኢልዎም። እቲ ዝወሰደ እኮ ንዕቕ ገዲፍዋ። ልክዕ ናይ ትግራይ ምስላ እዚኣ። ታንኪ ተመንጢሉ፣ መድፍዕ ተመንጢሉ፣ ሞርታር ተመንጢሉ፣ ብሬን ተመንጢሉ፣ ሓላፊ ብግንባሩ ደም ፈሲሱ፣ ታራ ተቐንጺሉ፣ ኣሰሩ ሓቒቑ። ኣነ ተዓዊተ ንመቐለ ተመሊሰ ትብለኒ? ኣነ ዝገደፍኩዋ ሰፈር ካራ ኢኻ ትዛረበላ ዘለኻ። ኣነ መዝሚዘ ደርሆ ገዲፈ ዝገደፍኩዋ ኢኻ ትምካሕ ዘለኻ። እታ መቐለ እተተኸለ ገዛ ኣለዋ፣ ካልእ ግን ወላ ሓንቲ የብላ። እታ ዓዲግራት እተተኸለ ገዛ ኣለዋ፣ ካልእ ግን ወላ ሓንቲ የለን። ኣብኡ ዝነበረ ጸጋታት ተማሒቑ፣ ኣብኡ ዝነበረ ኣጽዋራት ተማሪኹ፣ ኣብኡ ዝነበረ ሓላፍኻ ብግንባሩ ፈሲሱ፣ ኣብኡ ዝነበረ ታራኻ ተቐንጺሉ። ሶ መን ኢኻ እሞ ሕጂ ሽረ ብሓይለይ ኣትያ፣ ኣነ ካብ ደደቢት ከምዚ ገይረያ፣ ንሻዕብያ ከምዚ ገይረዮ፣ ንኣብይ ኣሕመድ ከምዚ ገይረዮ፣ ገለ ሓደ ፖለቲካ ሻዕብያ ብትግራዋይ ዝግምገም ኣይኮነን። ርግጸኛ እየ፣ ክምካሕ ኢለ ኣይኮንኩን፣ ክምካሕ እውን ኣይደልን እየ። እንተተመካሕኩ ከዓ ናይ ኣቦታተይ ታሪኽ እዩ። ኣነ ብነብሰይ ደይምካሕ እምበር፣ ዕምሩ ዝሓጸረ ወይ ዕምራ ዝሓጸረት ንፋስ፣ ሓርጭ ምስ ንፋስ እያ ትበኣስ። ዕምራ ዝሓጸረት ቁንጮ ዓድዋ ምስ መን ገጢማ እንተልኩምኒ፣ ምስ ንፋስ እያ ገጢማ። መሪሕነት ህዝባዊ ግንባር ካብ ኣዲስ ኣበባ ብዘይ ደማዊ ኲናት ዝሰዓረስ፣ ኣብ መቐለ ከዓሲ ብኣርበጂ ገይረ እየ፣ ተመኩሮ እኒኤኒ እዩ። ኣነ ከመይ ዝበልኩ ሓያል እየ፣ ኣብ ኲናት እኒኤኒ ተመኩሮ፣ ላይ ዓድዋ እኒኤኒ እኮ ስርሒት፣ ላይ ኣዲስ ኣበባ እኮ እኒኤኒ ስርሒት እንተበልካ ምስ መን? እቲ ናይ በሊሕ በላሕቲ፣ እቲ ናይ ጅግና ጀጋኑ፣ እቲ ናይ ሃጥር ሃጥራት መሪሕነት ህዝባዊ ግንባር ሰብ ክንሱ መለኮታዊ ሓይሊ ዝውንን እንተሎ፣ መሪሕነት ህዝባዊ ግንባር ንዲሞክራስን ፍትሕን ውላድ እታ ወርቃዊ ማህፀን ዘለዋ ኤርትራዊት ኣደ እዩ። ኣነ ክጀሃር ክምካሕ ኢለ ኣይኮንኩን፣ ኣብ ሓቂ ተመርኪሱ እዩ። እዩ። ዓለም ብምልእታ ንህዝቢ ኤርትራን ንመሪሕነት ህዝባዊ ግንባርን ገጢማቶ። ከም ዳዊት ንጎልያት ግን ፋሕ ፋሕ ኣቢላቶ። ሶቭየት ሕብረት ዝበተነት እያ። ንራሻ ዝማረኸት ኣማኻሪት እያ። ዓዶም ገዲፎም ዚምባብወ እንደንበሩ እዮም። ኣሜሪካውያን ዝሰርሕዎ ኣፅዋር ዝማረኹ እዮም። ኣማኸርቲ ናይ ኣሜሪካውያን ፋሕፋሕ ደበለት እያ። ኣማኸርቲ ናይ ራሻ ፋሕፋሕ ደበለት እያ። ኣይኮነን ዶ እዚአን ትማሊ ርኳን ወዲ ርኳን ናይ ምዕራባውያን ሓይሊ፣ ናይ እዚአን ንብሪአን ዘለና ኤውሮጳውያን ሓይሊ ሲ ካልእ ሓምሽሽ እኮ እዩ ጎብለል ናይ ጎባለል ኮይኑ ዝነብር ዘሎ። መን እዩ ምስዚ ድማጎት? መን እዩ ነዚ ክወዳደር ዝኽእል ሓይሊ? ክትምካሕ ክትሕበን ዝግብኣካ ኤርትራዊ ጥራሕ ኢኻ። ትሕበነሉን ትምካሓሉን ግን መሪሕነት ህዝባዊ ግንባር ክህልወካ ኣለዎ፣ ጎንኻ ናብ ቅድሚኻ። በትሪ ሒዙ ታንኪ ሒዙ ዝኣቱ ኤርትራዊት ኣደ ዝወለደቶ ጥራይ እዩ። ፒሮ ሒዙ ከይዱ ነፋሪት ሒዙ ዝመጽእ ኤርትራዊት ኣደ ዝወለደቶ ጥራይ እዩ። ናይ ዓለም ኣጽዋር ኣብ ኢዱ ተጠቒሙ ብኡ ገይሩ ሓዊ ዘቃጽሎም ኤርትራዊት ኣደ ዝወለደቶ መሪሕነት ህዝባዊ ግንባር ጥራይ እዩ። ታንክታት ሒዞም ወፊሮም በትሪ ሒዞም ዝምለሱ ዘለዉ ማሕበር ለማኒ ትግራይ ዶ ኣይኮኑን? መን እዮም ምስዚ ክወዳደሩ ዝኽእሉ? ነዚ መሪሕነት እዚ ኣነ ክስዕር እየ ኢሉ ኣብ መቐለ ተወሊዱ ክትፎ ወዲ ክትፎ ጓል 2 ዓመት እንዳ ኣባላሽኻ ዲሞክራስን ሕግን ዘይትፈልጥ ገይን ለስብያና ኣጥሪኻ ኣብ ዓድኻ መንእሰያትካ ብድሮጋን ብሓሽሽን ኣባላሽኻስ ኣነ ጎብለል እየ እሞ ኣነ ክዕወት እየ ኢልካ ንኤርትራዊት ኣደ ክተጉባዕባዓላ በየናይ ዓንቀጽ? ስለዚ ንሕና ኤርትራውያን ኩሉ ግዜ ክንምክሓሉ ዝግብኣና፣ ወላ ምናልባት ኣነ ኣተሓሳስባይ ተጋግየ መጽየ፣ እወ ተጋግየ ግን ኣብ ጌጋ ኣይነብርን እየ። ጠላም ከዳዕ ዲኻ ሄኖክ? እወ ብረት ሰማእታት ኣቐሚጠ እኮ እየ መጽየ ኣነ ኣውሮጳ። ግን ኣነ ተጋግየ ኣይነብርን እየ፣ ሰብ እየ። ኣብ ቅድመይ ዘሎ እምኒ ሓንሳእ እንተ ዓንቂፍኒ፣ ካልኣይ ክምለስ ከለኹ እንተ ተዓንቂፈ፣ እቲ እምኒ ኣይኮነን ገገኛ፣ ኣነ እየ ገገኛ። ስለዚ ሓንሳእ ግዜ ተጋግየ ነቲ ጌጋ እንተፈሊጠዮ፣ ካልኣይ ግዜ ክጋገ ግን ኣየፍቅደላን እየ ነብሰይ። ኣነ ሓንቲ ግዜ እየ ዝውለድ፣ ካልኣይ ግዜ ክውለድ ኣይደልን እየ፣ ሓሲበ እውን ኣይፈልጥን እየ፣ ባህጊ እውን የብለይን፣ ኣይከኣልን እዩ ዋላ እንተደለኽዎ። ስለዚ ኣነ ኤርትራዊ ኮይነ ክነብር እደሊ። ኤርትራዊ ኸ ኤርትራዊ ክኸውን እንተኾይነ ግን ምእንቲ ምጽዋቶ ትኳቦ ተቓባጢረ ኣነ ንኤርትራ እናጸለምኩ ንመራሕቲ እናጸለምኩ ክነብር ወዘይተርፈኒ ምንባር። ሰብ ጠምዩ ኣይነብርን። ሰብ ከኣ ጠምዩ ኣይመውትን እዩ። ህዝብኻን ሃገርካን ሸይጥካ ካብ ምንባር ክብሪ ኣለካ፣ ሓንቲ ብክብሪ ምንባር እዩ። ኣነ ኤርትራዊ እየ በል፣ እሱ ኣኽለካ እዩ ንዓኻ ኤርትራዊ። ኤርትራዊ እየ እንተ ኢልካ እንተ እሚንካዮ፣ መን ይኹን መን ኣብ ልዕሌኻ ዝኾነ ይኹን ሓይሊ ፍጡር ከም ዘየለ በጀካ ሓይሊ ፈጣሪ ትኣምን። ንስኻ ወዲ ዳዊት ኣቦታትካ ዳዊት ምዃንካ እንተ ኣሚንካ እኹል እዩ እዚ። ታህዲድን ቦራዕራዕን ናይ በዓል ጎልያድ ምዕራባውያንን ኤውሮጳውያንን ናይዞም ጎረቤትና ኣሻቐልትን ኮንቱ ከምቲ ማይ ኣብ ሕጻ ተሰትዩ ተርፍ ተርፍ እዩ። እዘን ዝረኣኹሞን ትማሊ ከምዛ ሓቦይ ዝመስላ ባድመ ደጒለን ዝነበራ ርኢኹሞን ኣእላፋት ዝቑጸራ ታንክታት ንሕና ጨርባሕ ኣቢልና ኣይኮናን ብገንዘብ ገዚእናየን። ኣዴታቶም ኣጥምዮም፣ ኣባዮም ኣጥምዮም፣ ሓቦታቶም ኣጥምዮም፣ ኣዴታቶም ብቁማል ኣብሊዖም ዝገዝእወን ኢና ከይድና ኣምጺእናየን። ዋጋ ግን ንኸፍለሉ ኢና። ዋጋ እናኸፈልካ ከቢርካ ምንባር ግን ንገዛእ ርእሱ ዕድል እዩ። ዋጋ ኣይከፈሉን ከይመስለኩም እዚአን ክምንጠሉ ከለዉ። ዋጋ ከፊሎም ግን ኮንቱ ከምዚ ኣብ ሓሰር ድርቋ ተበቲኖም እዮም ተሪፎም። ንሕና ኤርትራውያን ከኣ ንሕና ክንጋገ የብልናን ኣብዚ ሰዓት እዚ። ሓደራ እየ ዝብለኩም። መን ኢኻ? ተቃዋሚ ዲኻ? ደጋፊ ዲኻ? እዚ ካልእ ሕቶ እዩ። ንምንባርካ ደው በል፣ ተስእ፣ ተበራበር። ብፍላይ ኣብዚ ሰዓት እዚ ሓድሽ ህይወት ክትምስርት ኣለካ። ኣነ ኤርትራዊ እየ በሎም። ይኣኽለካ እዩ። ኤርትራዊ እየ እንተኢልካዮም፣ ኤርትራዊ መን እዩ እንተኢልካ፣ እቲ መልሲ ሕቶ ንጹር እዩ። ከም ኣብ ወርቂ ሓዊ ተኾሊዑ ዝወጽእ ፍሉይን ሕሩይን ዜጋ፣ ከም ዳዊት ንጎልያድ ዝስዕር ንጸላእቱ እዩ። እዚ እዩ እቲ ኤርትራዊ። ካብዚ ወጻኢ ካልእ መግለጺ እንተሃብናዮ ግዜ ምህላኽ እዩ። ስለዚ ክተት ኢልና እንዲውን ክቱታት ንኾን። ኣብ ኩሉ፣ ምስ ኩሉ፣ ብፍቕርን ብሓድነትን ከኣ ነንሕድሕድና። ኣይንሕመቕ። እዚ ዓበድበድ ናይ ምዕራባውያን ግን ነዛ ትሕሱ ዘላ ትግራይ ዝፈተውዋ ዝደንገጹላ ከይመስለኩም። ዓለም ማዕረ ክንደይ ኣብ ልዕሌና ጽልኢ ከም ዘለዋ ርኣዮም። እዚ ኩሉ መዓስከራት ተሓሪዶም ኤርትራና ኣይዛረቡን እዮም። ወሸለ ተተሓሪደ ኤርትራዊ ካብዚ ጥራይ እኹል እዩ። እዚ ሓደ መጽሓፍ እዩ። ዓለም ብዛዕባና ከም ዘይትግደስን ብዛዕባና ከም ዘይትሓስብን ንጥፍኣትና ጥራሕ ለይትን ቀትርን ከም ትጽዕር እንድሕር ፈሊጥና፣ ንሕና ንኸይንጠፍእ ከኣ ደው ክንብል ኣለና። ሓደ ኢድ ሓደ ተምሳል ክንከውን ኣለና። እዚ ነፍሲ ወከፍ ኤርትራዊ ግዜኡ ዝኣኸለ ሰዓቱ ዝኣኸለ እዩ። ደው በል። መን ይኹን መን ሓውኻ ኤርትራዊ ጥራሕ ኹን፣ ዋላ ሕማቕ ኹን ዋላ ንፍዕቲ ትኹን፣ ኣብ ሓደ ኣካል ተምሳል ክንከውን ግዜኡን ሰዓትን እዩ። እዛ ንሪኣ ዘለና ዓለም ቢዕ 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 እንዳበለት ጎልያድ ኢልኩም ጸሓፍዎ። ብታህዲድን ዓሎቕን ናይ ጎልያድ ዘይስንብድ ዳዊት መሪሕነት ህዝባዊ ግንባር ከኣ ኣሎ። ኣብ ጽላል መሪሕነትና ደው ንበል። ሎሚ ኣለና ብጎኑ፣ ጽባሕ ኣለና ብጎኑ ንበል። ንዓና ንኽንህሉ እምበር ክንጸድቕ ኢልና ግን ኣይኮንና። ስኻ ተጋጊኻ ወይ ሓላፊ ኮሪካ ድዩ ሓብትኻ ኮርያትካ ድመጸ ይምጻእ ኮሪኻ። ስኻ ጥራይ ኤርትራዊ እየ በል። እዚ ዓለም ትገብሮ ዘላ ኸኣ ብሓሶትን ብገለን ከኣ ከይትጃጁ። ብፍላይ እዚ ሕጂ ዝግበር ዘሎ ኤዲት ቪድዮ ዘይትፈልጥዎ በዚ ኣጋጣሚ ክነግረኩም፣ ደብረጽዮን ኣሎ ኢልኩም ትዛረቡ፣ ደብረጽዮን የለን። እደግመልኩም እየ ዘለኹ፣ ደብረጽዮን የለን። እቲ ተሰሪሑ ዘሎ ቪድዮ እሱ እንዲ ረኣዮ፣ ኣፉ ዝዛረብ ኣሎ፣ ኣፉ ከም ዝብል ኣሎ፣ እወ፣ ኣፉ ዝዛረብ እዩ። እወ፣ ግን ህይወት ኣይረኽብሉን እዩ። ኣፉ ክዛረብ እዩ፣ ድምፂ ናቱ ክዛረብ እዩ። ህይወት ናይ ደብረጽዮን ግን የለን። በዚ ኣይትጨነቑ፣ በዚ ኣይትደሃለሉ። ደብረጽዮን ይሃሉ ኣይሃሉ ኸዓ ዝመጽእ ለውጢ የለን፣ ግን ደብረጽዮን የለን። እዚ ኤዲት ንትግራወይቲ ኣደ ጥራይ ድቕይር፣ ነታ ኤርትራዊት ኣደ ነብሪ ኣናብር ትወልድ ግን ኣይታለልን እዩ። እዚ ዝስራሕ ዘሎ ግን ተጋሩ ዝሰርሕዎ ዘሎ ከይመስለኩም። ምዕራባውያን እዮም ዝሰርሕዎ ዘለዉ እምበር፣ ትግራወይቲ ኣደ ከምዚ ዓይነት ኣይቲ ብጀካ ቴሌፎን ምውላዕ፣ ቴሌቪዥን ምውላዕ ምጥፋእ ኣይቲ ናይ ተጋሩ ኣነ ከም ተመኩሮይ፣ ከም ስርሐይ፣ ክሳብ ኣነ ኣራት ኪሎ ምስ መንግስቲ ኢትዮጵያ ይፋለጥ እየ። ምስ ሳሞራ እፋለጥ እየ፣ ምስ ፀሃየ እፋለጥ እየ፣ ምስ ስብሓት ነጋ እፋለጥ እየ፣ ምስ ሰይቲ መለስ እፋለጥ እየ፣ ምስቶም ኣብኡ ዘሎ ኣሳሰይቲ እፋለጥ እየ። ሕጂ ኣይኮንኩን ዝብለኩም ዘለኹ። ኣነ በዓል ዕለተ ልደተይ የብዕል ኣለኹ ክብለኩም ከለኹ፣ ኣብ መንጎይን ኣብ መንጎኦም ዝነበረ ርብርብ ነይሩ። ኣብ መጨረሻ ብሓይለይ ዘይኮነ ብሓይሊ ፈጣሪ ግን ኣነ ተዓዊተ ወፂአ። እወ። ምኽንያቱ እዚ ወዲ ኢሳያስ እዩ፣ ኢሳያስ ልኢኽዎ፣ መንግስታዊ ሚድያ እዩ። እዎ መንግስታዊ ድዩ ውልቃዊ ድዩ ትግራዋይ ዝፈልጦ ኣይብሉን። ማንም ሰብ ከዓ ክፈልጦ ኣይደልን እዩ። ኣነ ግን እዎ ኤርትራዊ እየ፣ ሎሚ ኤርትራዊ እየ፣ ጽባሕ ኤርትራዊ እየ። እቲ ዝነበረ ርብርብ ግን ሚልዮናት ዶላራት ኣዋፂኦም ከፊሎም ዊን ገይረ ዝተዓወትኩሉ ነይሩ። እዚ ቤት ጽሕፈቶም ከም ከብዲ ኢደ ይፈልጦ ኣብ ገዛይ ኮይነ። ሓለፍቶም ከም ከብዲ ደይፈልጦም፣ ኣንስቶም ዋላ ተን ቅያራት ውሽማ እየ ዝፈልጠን። ርእሶም እፈልጦ፣ ስርሖም እፈልጦ፣ ግብሮም እፈልጦ። እዚ ኩሉ እዚ ምስኦም ስለ ንፋለጥ፣ እዚ ናቶም ፍልጠት ከኣ እንታይ እዩ? ኩሉ ግዜ ሓሶትን ስርቅን ምድንጋርን ምስኦም እዩ። ዓቕምኻ የለን። እቲ ኣይቲ ናቶም ንፈልጦ፣ እቲ ቴክኖሎጂ ናቶም፣ እቶም ተምሃሮ ኣብ ቻይና 15,000፣ 20,000 ንፈልጦም። እታ ቴሌቪዥን እንድሕር ትውልዕ ኮይና ኣብ ትግራዋይ ኣይቲ። ንኣይቲ ኤርትራዊ ትግራዋይ ክስዕሮ እየ ኢሉ ዝሓስብ እንተሎ፣ ኣቦኡን ኣዲኡን ዝረገመቶ ጥራይ። ኤርትራዊት ኣደ ብጸጋ እግዚኣብሔር ዝተዓደለት፣ ሓቂ ትፈቱ፣ ጅግና ትወልድ፣ በሊሕ ትወልድ፣ ምሁር ትወልድ፣ ፈላጥ ትወልድ፣ ዓቃል ትወልድ፣ ኣንበሳ ትወልድ፣ ነብሪ ትወልድ። ብጸጋ እግዚኣብሔር ግን ቅንዕቲ እያ። ሓቂ እምበር ሓሶት ኣይትፈቱን እያ። ለዋህ እምበር ጨካን ኣይኮነትን። ፈቃር እምበሪ ሕስምቲ ኣይኮነትን። ሓቀኛ እምበር ሓሳዊት ኣይኮነትን። እዚኣ ተፍርዮም ማህፀን ኣብ ድኸድዎ ተዓዊቶም ይነብሩ። ኣብ ድኸድዎ ኸዓ በልፂጎም ይነብሩ። ኣብዚ ርብርብ ዝነበረ ዝበልኩኹም ናይ ኣይቲ ርብርብ ረብሪቦም፣ ገንዘቦም ከሲሮም፣ ፋሕፋሕ ኢሎም ነንሕድሕዲኦም ብጥይት ተቃተሉሉ ኣለዉ። ንስኻ ኢኻ ነቲ ምስጢር ነጊርካዮ ንሄኖክ፣ ንስኻ ኢኻ ነጊርካዮ እቲ ምስጢር ነቲ ንሄኖክ፣ ንስኻ ኢኻ ነዚ ምስጢር ኣልሒቕካዮ፣ ንስኻ ኢኻ ከምዚ ክንድዚ ሚልዮናት ዝኸፈልናሉ፣ ክንድዚ ሚልዮናት ዝኸፈልናሉ። ዋጋ የለን ናይ ትግራይ። እዛ ትግራወይቲ ኣደ ዝተረግመት ድብላ ኸዓ ኣነ እየ። ነዚ ሚድያ እዚ ጥራይ ሚልዮናት ዶላራት ከፊሎም፣ ሚልዮናት ዶላራት። እቲ ምዉታት ምዃኖም ነዚ ሓንቲ ሚድያ ናይ ሄኖክ እንድሕር ሚልዮናት ዶላራት ትኸፍል ኮይና፣ ተረግመት ትግራወይቲ ኣደ ኢለ ኣዊጀላ ሽዑ። ንመንግስትና ደኣ ክንደይ ተኸፊሉ? ሚልያይ፣ ሚልያይ። እዚኣ እታ ትግራይ ትበሃል። ስለዚ እዚ ዝግበር ዘሎ ኤዲት ከዓ ንኽትፈልጥዎ፣ ናይ ደብረፅዮን ከም ደሎ ገይሮም ዘሪእኹም ዘለዉ ትግራዋይ ዝሰርሖ ኣይኮነን። ምዕራባውያን ዝሰርሕዎ ኣለዉ። ምዕራባውያን ከም ዘሎ ንግበር፣ ኣጆኹም ኣብ ጎንኹም ኣለና፣ ደብረፅዮን ከም ደሎ ጌርና ክነቕርቦ ኢና፣ ከም ደሎ ጌርና ክንዛረብ ኢና፣ ንዓ ቮይስ ኦፍ ኣሜሪካ ተዛረብ፣ ቢቢሲ ትግራይ ንዓ ተዛረብ፣ ትግራዋይ ሚድያ ንዓ ተዛረብ፣ ኣዮኻ እንቋዕ ሓጎሰካ በል፣ ንሕና ኸዓ ሕጂ ኣፅዋር ክነዕጥቐኩም ኢና፣ ኣብ ጎንኹም ኣለና። እዛ ዝሓሰብናያ ኣብ ልዕሊ ትግራይ፣ ኣብ ልዕሊ ኤርትራ ዘላ ክትፍፀም እኒአዋ። ለጥፋእና ኣጥፊእና፣ ነስመራ ክንምርሽ ኣለና። እመኑኒ እየ ዝብለኩም። ኣሊኹም ንኤሪትራ ዝትንክፋ ከምዛ ኣቦና ወልደኣብ ወልደማርያም ነዛ ዘውዲ እዚኣ ዝተንከፋ ወይሉ ዝበለ፣ ኣብዛ ሰዓት እዚኣ ጎብለል ናይ ጎባልል ብማዕበል ሱናሚ እንተዘይኮይና ብሓያላን ምዕራባውያን ኤሪትራ ኣጥፊኤ ዓወት ክረክብ እየ ዝብል ሓላፊ እንተሎ፣ ኣብታ ናይ ሮሎጂ ዶክተር ከይዱ ይመርመር ወይ ከዓ ከይዳ ትመርመር። ካብዚኣ ሓላፊ ሓሊፉ ዕብድብድ እዩ። ንሕና ን30 ዓመት፣ ን40 ዓመት ተሳቐናሉ ካንሰር ሕማም ካባና፣ ካብ ቀርኒ ኣፍሪቃ፣ ከም መንግስቱ ሃይለማርያም፣ ከም ሃይለ ስላሴ ካብ ስሩ ሓኺኽና ማህፀን ትግራወይቲ ኣደ ቆሪፅና ኣብ ደደቢት ቀቢርና። ፍተዎ ፅልኣዮ እዚ እዩ። ኣብ ደደቢት ዝተቐብረት ማህፀን ሕጂ ፈርያ ዓዊታ እያ ኢላ ንደብረፅዮን ኣምፅያ ወሊደ ከምፅአ እየ እሞ ከምዚ ክገብሮ እየ እንተበለትካ፣ ኣነ ኤርትራዊ እየ በሎ። ካልእ ኣይትበል ጥራይ። ግለጾ እንተኢሎምኻ ካልእ መዓልቲ ንገልጾ። ኣነ ኤርትራዊ እየ ጥራሕ በሎ። በዚ ሽርሕን ጉርሕን እዚ ኣይታለልን። በዚ ታህዲድን ዓለቑን እዚ ኣይስንብድን። በዚ ፈኸራን ታህዲድን እዚ ኸዓ ቀልባዕባዕ ኣይብልን። በዚ ዝስራሕ ዘሎ ሓሶት ናይ ኤዲት ከ ኣይኣምንን በሎ። እዚ እንተኢልናዮም እኹል እዩ። ስለዚ ኩላና ንፋለጥ እሞ ንማለጥ ኢና። ምዕራባውያን ንፈልጦም፣ ንሶም ግን ኣይፈልጡናን እዮም። ኩሉ ዝነፍር ዝብላዕ ይመስሎም፣ ንሕና ግን ኣይንብላዕን ኢና። ንነፍር ኢና ግን ኣይንብላዕን ኢና። የመናውያን ኣይኮናን፣ ሶማላውያን ኣይኮናን፣ ጅቡታውያን ኣይኮናን፣ ወይ ከዓ ሊብያውያን። ንሕና ኤርትራውያን ኢና። ከም ኣብ ወርቂ ሓዊ ተኾሊዕና ዝወፃና ኢና። ክንከውን ኢና፣ ክንነብርካ ኢና። ኣጆና፣ ሕድሕድ ግን ንከባበር ሓደራ። እዚኣ ተድልያ ግዜ እያ። ዝኾነ ሰብ ክጋገ ክእል እዩ። እቲ ዝጋገ ዘሎ ሰብ ከዓ ዓሻ ስለ ዝኾነ ጥራይ እዩ። ሓውኻ ገዲፍካ ጓና ኣይተፍቅር። ዓሻ ሰብ ሓዉ ጸሊኡ ጓና እዩ ዘፍቅር። እዚኦም ኩሎም ኣብ ኢትዮጵያ ዝመላለሱ ዝነበሩ ሓለፍቲ ተባሂሎም ኩሎም ብኤችኣይቪ ቫይረስ ቅድም ቀዳድም ነዚኦም ክነጥፍእ ኣለና ኢሉ ካብቲ ድበልኩኹም ተመክሮ ናተይ ዝረኣኽዎን ዝሰማዕኽዎን በዚኦም ክነጥፍእ ኣለና ኢሎም ቅድም ብኦም ዝኣወጁ እዮም። ንምንታይ ንህዝቦምን ሃገሮምን ኣሕሊፎም ዝሃቡ? ፖለቲካ ዓለም ከምኡ እዩ። ንዓና እውን ኣይንሓፍርናን እሞ በዚኦም ንጀምር። ብኦም ከዓ ተጀሚሩ። ገለ ፍንፋጥ እንዳውፀት ትኸይድ፣ ገለ ስና መሊቓ ዝረኣኹማ ኩለን ኤችኣይቪ ቫይረስ ዝኾኑ እዮም። ሳላ ተመክሮና ርኢናዮም ሰሚዕናዮም ኮይና። ሕጂ ንሕና ግን እሱ ኣየገድሰናን እዩ። እሶም ተዓዊትና በሉ፣ እሶም ከምዚ እናበሉ፣ ከምዚ እናበሉ፣ ደርሆ እንተተመሊጣ ኣብ ፎርኖ እቲኹም ብጨው ጌርኩም ብዘይቲ ጌርኩም ብልዕዋ። እዚኣ ትግራይ። ከምዚኣ ኢላ ኣላ እታ ገዛ ባዶ፣ ከምዚኣ ኢላ ኣላ እታ ገረብ ባዶ፣ ከምዚኣ ኢላ ኣላ እታ ኩላ ተሰሪሓ ደላ ባዶ። ባዶ ተደመሮ ባዶ፣ ባዶ ይኸውን ባዶ። ተወዲኣ። እዚኣ እታ ትግራይ ተዓዊተ ክትብል ተደልያ ንነብሳ ተታልል። ዓወት ዝበሃል ኣብ ትግራይ የለን፣ ብሕጂ እውን የለን፣ ኣይክህሉን እዩ። ከም ኢትዮጵያውያን ግን ሰብ ኮይኖም ክነብሩ ይኽእሉ እዮም። ከም ሓይሊ፣ ሓይሊ ቆይምና ግን ንመንግስቲ ኤርትራ ዶ፣ ንመንግስቲ ኣምሓራ ዶ፣ ንመንግስቲ ከምዚ፣ እዚ ኣብ ሜድያ ተጀሚሩ ኣብ ሜድያ ካውዳእ፣ ኣብ ባይታ ግን ካሊእ። ኣብ ባይታ ካሊእ። ዝኹሉ ዕግርግር፣ ዝኹሉ ገለ፣ ዝኹሉ ገለ፣ ፋምፋም ገለ መለ፣ ፋምፋም የለን። 250,000 ሰራዊት ኣብ ሓደ 3 ወርሒ ሙሉእ ገዲፍካዮም እንድሕር ትኸይድ ኮንካ፣ እንታይ ዋጋ እዩ ዘለዎ? ኣበይ ደሎ እዩ? ታንክኻ ተመንጢልካ፣ ነፋሪትካ ተመንጢልካ፣ መድፍዕኻ ተመንጢልካ፣ ሓለፍትኻ ተረሺኖም፣ እንታይ ካበይ ኢኻ ከተምፅኦ እቲ ዓወት? ስለዚ ዝሞተ ዝዕወት እንተኾይኑ የሱስ ክርስቶስ ጥራሕ እዩ ተዓዊቱ እሞ፣ ስለዚ እዚ እዩ ደለና ናይ ሎሚ ምሸት መደብና፣ መደብ ደቂ ሓደ ልቢ። ነፍሲ ወከፍ ኤርትራዊ ግን እዛ ርእስና እንታይ እያ ትብል? ክቆትሉኻ ይመፁ እሞ ፈተውትኻ ተመሲሎም ከዓ ክጎንዙኻ ይመፁ ማለት እዩ። ይቆትሉኻ እሞ ፈተውትኻ ተመሲሎም ከዓ ክጎንዙኻ ይመፁ። ዓለም ከምኡ እያ። ዓለም ንዓኣ እምበር ንሰብ ኣይትፈቱን እያ። ንኣህጉር ኢትዮጵያ ኣይትፈቱ፣ ንኣህጉር የመን ኣይትፈቱ፣ ንሃገር ዕራቅ ኣይትፈቱ፣ ንህዝቢ ዕራቅ ኣይትፈቱ። ንመን እያ ትፈቱ? ንዓኣ። ነቶም ኣብኡ ዘሎ ዓሸሹ መጉዚት ገይሮም ነፍሲ ወከፍ ኤርትራዊ ካብ ሊብያ ተምሃር፣ ካብ ዒራቅ ተምሃር፣ ካብ የመን ተምሃር፣ ነፍሲ ወከፍ ኤርትራዊ መፅሓፍ እዩ ብድሌትካ ኣንብቦ። ንህዝቦም ህሊቖም ዓዶም ይጉብቱ ኣለዉ። ኣብ ነፍሲ ወከፍ እንድሕር ርኢኻዮ ሶማላዊ ብኤርትራዊ ይቕበል ኣሎ፣ ኢትዮጵያዊ ብኤርትራዊ ይቕበል ኣሎ፣ የመናዊ ከይተረፈ። የመናዊ ኣነ ራሻዳ ኤርትራ እዩ ድብል። ዒራቃዊ ከይተረፈ ኣነ ራሻዳ ኤርትራዊ እየ ድብል። ነዚ ብኮዛ ኣቐቢሎም ኩሎም ይቕበልዎም ብኤርትራውያን። ኣነ ዓረቢ ቋንቋ እየ፣ ኣነ ሊብያዊ እየ፣ ባ ኤርትራዊ እየ። ስለዚ ኣነ ራሻዳ ካብ በሃል ቻው። ነዚ ባዕላቶም ዝገበርዎ ስለ ዝኾነ ብኦም ይቕበልዎ። ስለዚ ንሕና ይቀበልዎም ኣይቀበልዎም እንድሕር ኮይኑ ግን ኣብ ውሽጥን ወፃእን ዘለና ክተት ክኸውን ኣሎ። እቲ ምኽታትና ኸ ሓደ ኢድ፣ ሓደ ተምሳል፣ ሓደ ትርግታ ልቢ ክኸውን፣ እዚ ናይ ነፍሲ ወከፍ ኤርትራዊ ዋዓል ሕደር ዘይብሉ እሞ በዚ ታህዲድን ዓለቑን በዚ ዓበድበድን ናይ በዓል ጎልያት ኣሜሪካ ዝደሃል ኤርትራዊት ኣደ የብልናን፣ ዝደሃል ኤርትራዊ ኣቦ የብልናን፣ ዝደሃል መንእሰይ ከ የብልናን። ኣጆና ከም ኩሉ ዝሓለፈ ኸዓ ሓደ ኣካል ሓደ ተምሳል ንኹን። ድሕሪ ደጊም ግን ጎልያት ይሰዓር እምበር ጎልያት ስዒሩ ርኢናዮ ኣይንፈልጥን። ደቂ ዳዊት ከ ኢና፣ ኣቦታትና ዳዊት እዮም። ስለዚ ክብርን ሞሳን ንመን? ንዕኦም ይኹን። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ይቆትሉኻ እሞ ከጎንዙኻ መፁ ዝበሃል ናይ ምዕራባውያን መራሕቲ፣ እዚኦም ነገር ዝደለይዎ ሃገር ፈተውታ መሲሎም ይቐርቡ። እቶም ኣብ ዓለም ብዘይካ ረብሖኦም ብዛዕባ ህዝቢ ዘይግድሶም ከዓ ኣብ ህዝቢ ትግራይ ተሓለቕቲ መሲሎም ንህዝቢ ትግራይ ዓመተ ምሕረቱ ዝሓለፈ ሓርጭን ፊኖን ዓመተ ምሕረቱ ዝተበከለ ብካንሰርን ገለን ከጽንትዋ ደለይ ትግራወይቲ ኣደ እንተሃብዋ ንረብሖኦም ደኣ እምበር ንረብሓ ትግራወይቲ ድሙ ድያ ጤል ኣፍንጫ ኣነ ኣይፈልጥዋን እዮም። ኣይኮነን ትግራወይቲ ሊብያዊ ኣይግድሾም፣ ዒራቃዊ ኣይግድሾም፣ ሕብሪ ይግድሾም፣ ገለ ይግድሾም። ካብ ዓዶም ወፃእ ዘሎ ህዝቢ ንዕኦም ድሙ እዩ፣ ከልቢ እዩ። ስለዚ እዚ ሽርሕን ጉርሕን ናይ ምዕራባውያን ኤርትራዊ ክትፈልጦ ኣለካ። ነዚ ምስ ፈለጥካ ኸ ኣብ ግብሪ ዋን ሃንድ። ስለዚ ከምዚ እናበልኩ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክዛዝም እየ። ጽን ኢልኩም ሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ኩሉ ንብዞ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ይሰማዖም። ወትሩ ዓወት ነቲ ዘይክማህ ጽላል ዓባይ ዳዕሮ ዝኾነ መንግስቲ ኤርትራ ይኹን።